መራሒና። ትብህግ ዶ ምስ ጣኒቆ? መብዛሕትኡ ግዜ ናይ ጽምዲ ኢኻ ትፈቱ እስኻ፣ ከምዚ ምስ ጽምዲ ካልኣይ ገለ ስጋዕ ሕጂ ሰሪሕካዮ ዘለኻ ብጽምዲ ኢኻ። ምስ ጣኒቆ ትብህግ ዶ ትሰርሕ ሓንቲ ተጻሚድካ ምስኡ? ካብ ምሒር ምፍታው። ካብ ምሒር ምፍታው ዶ? እንታይ ክትብሎ ትደሊ ማለት ኣጋጣሚ ገርመካ ኮይኑ? ብዙሕ ግዜ እንዳ ገሹ ጣኒቆ ርእየ ይፈልጥኒ። ክሪኦ ብጣዕሚ እየ ዝብህግ ነይረ ገለ። እንታይ ክረኽቦ ይደሊ፣ ዝደልዮ ደራፋይ እሱ እዩ፣ ጣኒቆ እዩ። እወ፣ ጽሒፍካለይ እንዲኻ ሓንቲ መዓልቲ ገሪምኒ ናቱ ስእሊ ምስ ኣእተኹ። ኣጋጣሚ ኮይኑ ጥዕና ገለ ምሽ ሓቀይ? ብኸምኡ ገለ ይኸውን እዩ። ብዙሕ ግዜስ ሕጂ ዋላ እንዳኸድካ ኣብ ጽርግያ ምሽ ትረኽቦም ኢኻ፣ ዝኾነ ብዙሓት ደረፍቲ ትረክብ ኢኻ። ንዕኡስ ርእየ ዘይፈልጥ። እንታይ ተሰሚዕካ ሓሚሙ ምስ ሰማዕካ? እቲ ትሪኦ፣ እቲ ናትካ ሞዴል ወይ ኣይኮን ናትካ ምሻ ትሓዝን እዩ ብጣዕሚ። እቲ ማሲ ትድንግጸሉ ኢኻ። ጽቡቕ ነገር ግን ሕጂ ሓውዩ ገለ ደርፊ ከማን ሓድሽ ኣውጺኡ ገለና። እንታይ ክትብሎ ትደሊ ንገሮ ንጣኒቆ፣ ሰምዖ እዩ። ሰደለ። ጣኒቆ፣ ጣኒቆ በቃ ካብ ንእስነተይ ሰምዓካ ዝነበርኩ ደራፋይ ኢኻ። ብፍሉይ ልዕሊ ኩሎም ኣብሊጸ ዝሪኦ ደራፋይ ማለት እዩ ንዓይ ኢኻ። በቃ ካብዚ ዘለኻዮ ከዓ መመሊሱ ዕድመን ጥዕናን ካብቶም ይምነ ማለት እዩ። ድሕሪ ናጽነት ዘፍረየቶም ዝተፈለየ እዩ ጣኒቆ። ሓቢብና፣ ጥዕና እየ ዝምነየልካ ኣነ እውን። ከምቲ ዝነበርካ ይኾንካ ክትቅጽል ማለት እዩ። እስከ ናብ ምንታይ ክኣቱ ደልየ፣ እዘን ክልተ የዕሚቕናየን ኣለና። ኣብቲ መዓስከር ብድሕሪኡ ጉዕዞ ናበይ ኢኻ ከይድካ? ካብኡ ንሱዳን ኢኻ ትኸይድ። ሱዳን ከይደ። ብዙሕ ሱዳን ከይደ ክብል ከለኹስ ትኺልካ ኣይትኣቱን ኢኻ። መዓት ሽግር ኣሎ፣ ናይ ሱዳን ናይ ባዕሉ ሽግር ኣሎ ገለ። ኣነ ንባዕለይ ስግረ ዶብ ገለ ገይረ እንደ መፅየ ከምዚ ቀሊል ጌርካ ትኸይድ። እቱ ከምኡ ይኮነን። ከመይ እሞ ወዲ 16 ዓመት ከለኻስ እቲ ለይቲ ከመይ እዩ? ዝበዝሕ ግዜ ለይቲ ኢኻ ትሰግር። ጽልማት እዩ። ካብኡ ብፍላይ ካብ ሕጂ ኢትዮጵያ ናት፣ ካብ ኢትዮጵያ ሕጂ ብቐረባ ዘለዎ ሲ ናብ ትግራይ ኢኻ ትኸይድ። ሕጂ ኣብኡ ከይድካ ብዙሕ ጌሽካ ዘለኻ ይስማዓካ እምበር ብዙሕ ተሰደድካ ይስማዓካን እዩ፣ ተረዲኻን? ምኽንያቱ ብብዙሕ ነገር ስለ ትመሳሰል ኣይትጋየሽን ኢኻ። ሕጂ ንሱዳን ትኣቱ፣ ሕጂ ኣብኡ ብጣዕሚ ካብኡ ንኒ ሕጂ ኣበይ ትኸይድ ከም ዘለኻ ከማን ኣይትፈልጥን ኢኻ። ብጣዕሚ እዩ ከቢድ። ቅድሚ ካርቱም ኣሎ ሕጂ ገለ ዝበሃል ቦታ ኣሎ፣ ኣብኡ ትኣቱ ትሰሊ ትኸፍለሉ ገለ ማለት እዩ። ኣብኡ ኣይከፈልካን ተባሂልካ፣ ወላ ድሕሪ 3 መዓልቲ ትኸፍል ከለኻ ኣይከፈልካን ተባሂልካ ትህረም ገለ መለ። ከምኡ ኣጋጢሙካ? ምሳኻ ከም ዘለዎ ትሰሊ ገለስ፣ ኦ ግድን። ያ ግድን። ዜማ ሓጋዚ። ከመይ ናይ ብሓቂ ክስሕቕ ደልየ እምበር ከቢድ እዩ። ኣብቲ ብጣዕሚ ዕድሜኻ ዘሕዝን ማሲ። መን እዮም ዝሃርሙኹም? ኤርትራውያን ድዮም ሱዳናውያን? እንታይ እዮም እቶም ሰባት እቶም ዝሃርሙ? ሱዳናውያን እዮም ማሲ፣ ሱዳናውያን እዮም። እሶም እዮም ዘኽፍልኹም ሰሊ? እዎ፣ ሕጂ ብቋንቋኻ ዝዛረብ ሰብ ኣሎ ዝሕግዞም ንዕኦም። ትመጽኡ ሕጂ ኣብ ሰሙን ገለ መጽእ ነይሩ፣ ሓደ ሓደ ግዜ ኣብ ሰሙን መጽእ ገለ እዩ ነይሩ ሽሙ፣ ብትግርኛ ኣውጺኦምሉ ነይሮም ሽሙ፣ ገለ ክስቶ ክመጽእ እዩ ገለ ትበሃል። በቃ ብጣዕሚ ኢኻ ትፈርሕ። እዎ በቃ ምኽንያቱስ ክፈል እንዳበለ እዩ ዝሃርመካ። ብምንታይ ገይሮም ቀጥቃጣ እዩ? ብምንታይ እዮም ዝቕጥቅጡ? ክትከፍል ምኽንያቱ ኖ ኖ፣ ብምንታይ መህረሚ እዩ? ብምህረሚ ደኣ እሞ ዝተፈላለየ ብበትሪ ኣሎ፣ እዚ ኩርማጅ ኣሎ ገለ ብኸምኡ ሃርሙኻ። ኣብቲ ዕድሜኹም ሕጂ ቀልጢፍካ ተኸፊልካ ተኸፊልካ ኣይትረምን ኢኻ። ዘይከፈለ መታን ተበሳጩ ገለ ከምዚ ወላ እንዳበኸየ ክዛረብ መታን ኢሎም ይሃርሙኻ ማለት እዩ። ዓይኒ ብለይ ስኒ ብለይ እቲ ኣጠራርማ ርእስኻ ቤሎ ዓይንኻ ይብሉኻን እዮም። ስቕ ኢሎም እዮም ዝቕጥቅጣ። ዝኸፍአ ግን ኣብ ሊብያ እዩ። ኣብ ናይ ሱዳን ከምዚ ጌርና ኣቲና ኣብ ካርቱም ገለ፣ ኣብ ካርቱም ብዙሕ ኣይጸናሕኩን። 2 ሰሙን ገይረ፣ 2 ሰሙን ኣብ ገዛ ተዓፅየ ኣሕሊፈን። መዓስ እየ ዝኸይድ ጥራይ እየ ነይረ ማለት እዩ። ክልተ መዓልቲ ወፂአ ይኸውን ገለ። ካብኡ ንሰሃራ። ሰሃራ ኸይድና። እሱ ሕጂ ዝኸፍአ እዩ። ሰሃራ፣ ዓብዪ ሰሃራ ማለት እዩ። እዚ ናይ ሱዳን ኖርማል እዩ። ሓባይብና ማይ ሰቲና ክንምለስ ኢና። ጠጠው ከብለካ እየ። ሰሃራ በፂሕና ኣለና፣ ክንቅፅል ኢና። ናብ ዝኾነ ከይተብሉ። ዮርዳዬ ምጩቲ ዕምበባ ፊዮሪ፣ ዮርዳዬ ምጩቲ ዕምበባ ፊዮሪ። ሓባይብና፣ ተመሊስና ኣለና ምስ ንኡስ ሓወይ ዳዊት። ዕምባባ ኢኻ ንስኻ ንባዕልኻ ኢኻ። ስምዐኒ እንዶ፣ ክሓስብ እንደ ጸኒሐ ማይ እንዳሰተኹሲ፣ ሰሃራ ኢኻሲ በቲ ዕድመት እስከ ከመይ ኢኻ፣ እስከ ከመይ ኢልኩም ኢኹም ተጓዒዝኩም? ክንደይ ሰባት ነይርኩም? እስከ ንገረና ሓወይ። ካብ ካርቱም ብዙሓት ኢና፣ ሓደ 200 ንኸውን ኣብ ሓንቲ ነትረ ማለት እዩ ንኸውን፣ ከይድና 200፣ 100፣ 200 ገለ ብልክዕ እቲ ቁፅሪ ኣይዝክሮን እዩ። እስኹምሲ ሕጂ ንገረኒ፣ 200፣ ኦኬ፣ ኮሊፈካ። 200 ሰባት እስኹም ብጣዕሚ ኢኹም ንኣሽቱ። ዝነኣስና ንሕና ነይርና ኣብታ መኪና። ኣበይ ኣቲኹም ንስኹም? ኣይረግፁኹምን ገለ? እስከ ንገረኒ ኩሉ ዘክሮ። ቁሩብ ሕጂ እቲ ምስ ኣለዉ ዓበይቲ ገለ ምሳኻ ዝኸዱ ኣለዉ፣ ሓለፋታት ይገብሩልካ እዮም። ሕጂ እንዳዋልድ ኣሎ፣ ሕጂ ኣብቲ ቅድሚት እዮም ዝገብርዎ ንዓና። ንዓና ሕጂ ንኣሽቱ ስለ ዝነበርና ምስቲ ነዋልድ ኣብ ቅድሚት ገበሩና ማለት እዩ። ግን ኣብ ቅድሚት ኮንካ፣ ኣብ ድሕሪት ኮንካ ኩሉ ሓደ እዩ። ብቅድሚት ኮንካ ፀሓይ ኣላ፣ ብድሕሪት ኮንካ ፀሓይ ኣላ፣ ኩሉ ሓደ እዩ። ቁሩብ ግን ካብቲ ፅቕጥቅጥ፣ ዋላ እቲ ብስታይሉ ገለገለ ዝበልፁኻ ዓበይቲ ከይፀቕጡኻ ዋላ ኣብ ቅድሚት ገብሩኻ ማለት እዩ። ከመይ እስከ ሓሊፉ? ከመይ ኣሕሊፍኩም እስከ ንገረኒ። ካብኡ ተጓዒዝና ንሊብያ እዩ ነይሩ እቲ ጉዕዞ። ኣብ 3 መዓልቲ ኢና ኣቲና ንሕና። ደሓን ነይሩ ናትና ናይ ሰሃራ ማለት እዩ። ትራብሎስ ኣትዮም። ግን ብጣዕሚ ምስ ቀረብካ እዩ ዝኸፍኣካ። ምስ ቀረብካ ብጣዕሚ ዝኸፍኣካ። ምኽንያቱ ትኸይድ ጎቦ ዝመስል ሰሃራ ኢኻ ትርኢ። ጎቦ ትርኢ። ሕጂ ገዛ ዶ ይርኢ ኸውን ትብል ጎቦ። ጎቦ፣ ኩሉ ጎቦ እዩ። እቲ ብሓመድ ዝተኣከበ ማለት እዩ። ማለት እዩ። ሕጂ ካብ ምሒር ከምኡ ተስፋ ትቆርፅ። ኣብቲ ገሊኦም ሕጂ ጠጠው ዝብሉ ኣለዉ፣ ገለ ዝኾነ ተሪኦም። ሕጂ የራሱንኻ። ሕጂ ሓወይ ዝበልኩኻ ወዲ ሓወቦይ ኣብዚ ዝቕመጥ ምሳይ፣ ካብ ኤርትራ ክሳብ ብሓንሳብ ኣብዚ ዘለና ክሳብ ካብ ሕጂ። ስግሮ ዶ ብሓንሳብ? ካብ ዋላ ገዛና ብሓንሳብ እዩ። ክሳብ ኣብዚ ዘለና ብሓደ ማለት እዩ። ንሱ ሕጂ እንታይ ይብለኒ ነይሩ? ኮፍ ክብል ከለኹ ኣነ፣ ንሱ ጠጠው ይብል። ሕጂ እንዳኸድካ ኩሉ ወላ ሓደ የለን፣ ገረብ የለ፣ ገለ የለ፣ ሓመድ ጥራይ ኩሉ። ፀሓይ ከኣ ኣለዎም ገለ ዓይነት። ሕጂ ምእንቲ ከምዚ ተስፋ ክትገብር ገለ መለ ወይ ትገብር ገለ ኢሉ ሕጂ ጀርዲን ርኢ ኣለኹ ገለ ብለካ። ሕጂ ወላ ከምዚ የለ እንዳፈለጥካ ትትስእ ትሪኦ ማለት እዩ። የለን እኮ ወላ ሓደ የለን፣ ግን ካብ ምሒር እቲ ሽዑስ ልምሉም ነገር እዩ ዝረኣየካ። ማይ፣ ከምዚ ጠሊ ነገር ምሻ ኣሎ፣ ከምኡ እዩ ዝረኣየካ። ተናፈቑ። ካብ ምሒር እንታይ ዝበሃል ሕጂ ከምኡ ዋላ እንድሕር ኢሉ ተሲአ ይርኢ ማለት እዩ። ዝኾነ ነገር ኣሎ የለን፣ ግን የለን ወላ ሓደ። እዚ ኩሉ ለይትን ቀትርን መዓልቲ ጉዕዞ ክትሕልፎ ከለኻሲ፣ ካብ ኣንቶረ ክትወፅእ ከለኻ ብእግሪ ብባሕሪ ገለ ደሓን ኣብ ከምዚ ዓዲ ክኣቱ እየ ኢልካ፣ ሰሃራ ግን ኣይውዳእን እዩ። ከምዚ ክትዕልሎ ዝጸናሕካ ተስፋ ቆሪጽካ፣ ብኻ ዘይወጻኹ ምስ ኣቦይ ምስ ኣደይ ጠስመይ ጎጎይ ቅጫይ ገለ እንዳበላዕኩ ትብል ኢኻ። ኣብቲ ሕማቕ ግዜ ብጣዕሚ ኢኻ ትብል። ተጣዒስካ በኺኻ ትፈልጥ ዶ? ማይ ዝስተ ክኸልኡኻ ከለዉ ክሳብ ማይ ስተ እዮም ዝኸልኡኻ። በንዚን ነፍሲና ነይሮም። በንዚን ማይ ዝተሓወሰ ማለት እዩ። ወይ ኣብ ናይ በንዚን እዚ ዓቢ ክስታይ ምሻ ኣሎ። ጎረሮ ክስታይ ከይደርቕ። ንኸምኡ ድዮም እንታይ ድዮም? ከምኡ ትሰቲ ማለት እዩ። ግን ንዓኻ ሕጂ ካልእ ነገር እዩ ኮይኑ ዝስምዓካ። ዋላ ይሙቱ። ሓደ ኣይብል ሓንቲ እንዳተሃረምካ ኢኻ ትኣቱ። ካብኡ ንኒ ኢኻ እቲ ሕሰም እቲ ገለ መለ እቲ ገለ እንዳስተማቐርካ ኢኻ ትመጽእ ማለት እዩ። ከመይ ጨርካዮ ኣብቲ ዕድመ እቲ ንእሸይ ከለኻ? ከመይ እቲ ስቅያት? ኣነ እኮ ክርድአኒ እኮ እዩ ዘይከኣለ ወዲ 16 ዓመት። ብጣዕሚ ስቅያት ኣለዎ። ሓደ ከም ሰብ ኣይትቁፀርን ኢኻ። ማለት ካብታ መኪና ዓባይ ወሪድካ ናብ ሓሙሽተ መኪና ምስ ወዝዑኻ፣ 30 ድዮም፣ 40 ገይሮም ድዮም ገለ መቸም ናብ ገለ ይእትዉኻ ምሽ ሓሙሽተ መኪና ገይረን ነይረን። እንዳተሃረምካ ኢኻ ትኸይድ። ዝኾነ ሰብ ተወዲቑ ደስ ኢልዎም ወላ ገዲፎም እዮም ዝኸዱ። ንህይወቱ ዋላ ከሎ ማለት እዩ። ክንደይ ምሳና ሕጂ ነይሮም ዝወድቁ ገለ እንዳኸድካ ብፀልማት ገለ መለ፣ ፀልማት ክኾን ከሎ ሕጂ፣ እቲ ልቺ ከይረአ ማታን ብቐትሪ ኢኻ ትኸይድ ትውዕል። ይገድፎ ማለት እዩ። ሕጂ ክንደይ ነይሮም ዝወድቁ፣ ናይ ዕድል ግን፣ ጠጠው ብለዋ ይብልዎም። ግን ዋላ ወዲቑ ከሎ ገለ እንዳሃረሙ ገለ መለ እዮም ክሳይ ዝገብሩኻ። እዚ ኩሉ ሕሰም ሓሊፍካ ገለ ኢኻ ትኣቱ ናብቲ ደሓር ከኣ ዝኸፍአ ኣብቲ ሊብያ ምስ ኣተኻ ማለት እዩ። ካብኡ ዝገድድ። ኣብ ትራብሎስ ነዊሕ ጸኒሕካ ዲኻ ምስ ኣተኻ? ቅድሚኡ ሕጂ ካብ ሳህራ መወዳእታ ትራብሎስ ዘይኮነ ቤንቃዚ ዝበሃል ዓዲ። እዋ። ኣብኡ እሱ ሕጂ ብጣዕሚ ከቢድ እዩ። እዋ። ኣብኡ እትው ምስ በልካስ ምዝራዓ። እታ እትው ዝበልናላ ምሸት ይዝክራ እየ። እትው ኢልና ገለስ ይድህሉኻ እዮም። እቲ ምድሃል ገለ ሽዑ ይጅምር። ዋላ እቶም ከማኻ ኤርትራውያን ምስ ኣብኡ ዘለዉ ገለ ምስኦም ክሳይ ዝገብሩ ይድህሉኻ። ክስታይ ኢኻ ከምዚ እንዳሃረሙ ገለ መለ እዮም በቃ። እዋ። ትደሃል ማለት ስኻ ዋላ እቲ ኣተሓሳስባኻ ልክዕ ዘይሰርሕ ገብርዎ ማለት እዩ። ሽዑ እቱ ምስ በሉስ ትማልስ ኢሎምና ሽዑ ከምኡ ኣጋጢሙ ማለት ትማልስ ሓደ ሊብያውስ ብባዴላ ገይሩ ሰብ ቀቲሉ ባዴላ ገይሩ እዩ ዝሃርም ገለ ገለ ሓቆም እዮም ከምኡ ኣጋጢሙ ሽዑ ኢሎም ባዴላ ገይሩ። ከምኡ ገይሩ ንሓደ ዋላ ህይወቱ ኣሕሊፍዎ መስለኒ እዩ ኣሕሊፍዎ። ሕጂ ሰብ ብባዴላ ጌርካ ሲ ሓመድ ኢኻ ትግሕጥ ወይ ፍራዛ ጌርካስ ሓመድ ኢኻ ሳይትገብር ሰብ ኣይትሃርምን። ክሳብ ክንድኡ ተኾይኑስ ብጣዕሚ ኢኻ ትፈርሕ። ትደሃል ካብኡ ነንየው ሕጂ እናተደሃልካ ኢኻ ትመጽእ። ምስኡ ጥሜት ኣሎ፣ ምግቢ ግቡእ ኣይትረክብን ኢኻ ገለ መለ። ከመይ ሕጂ? ማህረምቲ ኣለዎ ገለ። ኣነ ይመስለኒ እኮ ድርቕ ኢልካ ኢኻ እስኻ ገለ ኣይበኸኻን ኣብቲ ጉዕዞ። ነይ ምብካይ ሰብ ኣኸ። እወ፣ ፍሉጥ እዩ። ግን የብኪ እዩ እቲ ውሽጣ። እወ፣ ናብ ውሽጢ እዩ። ከምኡ ኢልካ ትራብሎስ ኣቲኻ ማለት እዩ። ሓደ ዓይነት ስለ ዝኾነ እቲ ዕላል እቲ ቃንዙ። ባሕሪ ኸ ከመይ ሰጊርኩሞ ሓቢቢ? ያ፣ ካብኡ ኩላ ሓደ ትራብሎስ ትኸይድ ገለ መለ፣ ካብኡ ባሕሪ ኢኻ ትኸይድ። እታ ዝወፀናላ መዓልትስ ካብቲ ገዛ ናብቲ ባሕሪ ክትከይድ ማለት እዩ። ናብ ሓደ ገዛ ወሲዶም ናብ ዝኾነ መኪና፣ ካብኡ ከዓ መሊሶም ብእግርኹም ኢኹም ትኸዱ ገለ ኢሎም። ሕጂ ናትና ዝነበረት ዝገርመካ ምሳና ዝነበራ ኣዋልድ ማለት እዩ ብምሉአን ጥኑሳት ነይረን። ቧ። እዎ፣ ብምሉአን ዝበዝሓ ከማንስ ከምዚ ዝቐረባ ገለ እየን። ሰብኡተን ከ ገለ ነይሮም ድዮም ምስአን ወላ? ገሊኦም ዝነበሩ ነይሮም ምኾኑ፣ ገሊኦም ዘይነበሩ ክኾኑ። ሕጂ እቲ ሕማቕ ዕድልሲ ገሊኦም ሕጂ ተኺሎም ናብታ ባሕሪ መርከብ እዮም ክሳይ ዝገብሩ። ናትና ሕጂ ብእግርኹም ባሕሪ ክትከዱ ኢኹም መጀመርያ ገለ ገለ ኢሎምና። ባሕሪ እዚ ብእግርኻ ጌርካ ትኸዶ ኣብዚ ዝበጽሐካ ማለት እዩ። ሕጂ ሕሰቦ ጥኑሳት ገለ ንእሽተይ ተኾንካስ ከማን ትነጥር ገለ ገለ ኖርማል። እሰን ግን ጥኑሳት እየን ገለ ብጣዕሚ እዩ ከቢድ። ግን ከምኡ ንዕኡ ሓሊፈን ድሓር ዝኾነ ሓመድ ዝኾነ ደሴት ዝመስል ኣሎ። ካብኡ እቲ ዓቢ ባሕሪ ኣሎ ብቕድሜኻ ማለት እዩ። እቲ መርከብ ጌርካ ትኸዶ ገለ። ንዕኡ ሓሊፍናዮ መጀመርያ፣ ካብኡ ናብቲ ደሴት ዝመስል ከድና። ኣብቲ ደሴት ዝመስል ሽዑ ካብተን ጥኑሳት ዘይርስዖ ሓንቲ ሓሪሳ ማለት እዩ። ኣብኡ እንዳረኣኹማ? ኣብኡ ሓሪሳ ገለ መለ። ከም ግቡእ ኣይኮነ፣ እቲ ሳይሲ ትኽክል ኣይኮነን ነይሩ። እቲ ወርሕስ 7 ወርሒ ገለ መለ እዩ ነይሩ። ከምኡ ኢሎምና ማለት እዩ። ምኽንያቱ እቲ ቆልዓ ሽዑ ሞይቱ ገለ። መን ኣሕሪስዋ ደኣ ኣብኡ ደኣ እሞ? ንስኹም ቆልዑ፣ እቶም ምሳኹም ዝነበሩ ዓበይቲ ናይ ሕክምና? ሕጂ ከም ዝበልኩኻ ዝበዝሓ ኣዋልድ ጥኑሳት እየን ነይረን ገለ። ንባዕለን ሓገዝ የድልየን ምሽ? ኣወዳት ኣሕሪሶማ ንዓ። ኣወዳት፣ ጓል ኣወዳት። እያ ትሕርስ ምሽ? ኣንስቲ ገለ እየን ዝሕርሳ። ኣወዳት ኣሕሪሶማ እያ። ገለ ነይሮም ካባና ዓበይቲ ገለ። እቶም ሊብያውያን ሲ ንዑ ገለ ኢሎም ወሲዶሞም ክልተ ድዮም ገለ። ኣብ ጥቓና እዩ ምሳና እዩ። ከምኡ በዚ ኣጋጣሚ እንድዒ ንዓይ ተዘኪሮም ንእሽተይ ነይረ ሽዑ። ንሕና ሕጂ ንኣሽቱ ስለ ዝነበርና ተለኣኣኽቲ ይልእኹና ገለ መለ ማለት ንኣሽቱ ስለ ዝነበርና ማለት እዩ። እቲ ህይወት ንሕና ዘኪሮሞ ማለት እዩ። በዚ ኣጋጣሚ ክዝክርዎ ገለ ይደሊ። ካብኡ ከም ዝበልኳ እቲ ቆልዓ ኣይጸንሐን መይቱ ገለ ማለት እዩ። ሕጂ ሲ እቲ ናይ ሕርሲ ኩነታት ትፈልጦ ኢኻ ሕጂ ምሽ? ሽዑ ሕደጎ። ሕጂ ግን ክትሓርስ ሓንቲ ጓል ኣንስተይትስ ከቢድ እዩ ምሽ? መን ኣሕሪስላ፣ መን ቆሪጽላ፣ መን እንታይ፣ ከመይ ገይሮም፣ መን ሓኪም፣ ከመይ? ጸልማት እዩ ነይሩ። ጸልማት እዩ ነይሩ፣ ግን ኣወዳት እዮም ነይሮም ልክዕ። ኣወዳት ነይሮም ገለ። ብጣዕሚ እዩ ከቢድ። ካብኡ ምስ ሓሪሳ ኮይና ድያ ወላ እንታይ ኮይና ብናታ ስለ ዝሓረሰት ድያ ገለ እታ መርከብ ከማን ኣይመጻትናን ብኡ ገይራ። ሽዑ ምሸሲ ኣይመጻትናን። ኣብኡ ከለና ወጊሕ ብለይቲ ተጓዒዝና ናብ ሓደ ገዛ ኢቶምና ኣብዚ ኣብቲ ከም ዝመስለኒ ምስቶም ናይ ባሕሪ ዝሰርሑ ምሽ ኣለዉ። ምስኦም ተራዲኦም ገለ መስለንስ ዋላ ቀትሪ ገሊኦምስ ኣብቲ ባሕሪ ከይዶም ይሕምብሱ ነይሮም ካባና ማለት እዩ። ዋላ ተታሒዝካስ ዋላ ሓንቲ ትኸውን እያ። ምኽንያቱ ነቶም ዝሕዙ ተራዲኦም መስለኒ። እታ ሓራስ ከ ሽዑ ምሳኹም ነይራ? ያው ሓሪሳስ ደማ ኣንቂጻስ ንጽባሒቱ? ሽዑ ደኣ ብጣዕሚ መርሓይ መገለ ኣይትርኢ ሰምዕ እምበር። ካብኡ ግን እዚ ኩሉ ጉዕዞ መርከብ ገለ ንጓዓዝ ከለና ባሕሪሲ ኣይሰምዕን እያ ነይራ። ሕጂ ምሳና ነይሩ ሓደ ኣጋጣሚ ተዘኪርኒ ማለት እዩ። ፍርቱና ሽሙ፣ እንታይ ናይ ጓል ሽሙ ገለ ይብል ነይረ ኣነ። ሕጂ ጥልያን ዝዛረብ እዩ። ኣይ ቲንክ እዚ ናይ ፍርቱና ገለስ ከምዚ ናይ ጥልያን ስም እዋ፣ ዕድል ማለት እዩ ብጥልያን ቋንቋ። በቃ ሕጂ እሱ ሕጂ ጥልያን ይኽእል ነይሩ። ዝኾነ ቴሌፎን ገለ ኣብ ባሕሪ ምስ ከድና ኩሉ መዓት ሽግር እዩ ነይሩ ናትና ዘረባ። ባሕሪ ምስ ተጓዓዝናስ ጠጠው ኢላ ኣብቲ ናይ ሊብያ ባሕሪ ከላ ማለት እታ ናትና መርከብ። እዋ። እቲ ሞተር ናታ ተባላሽዩ ጠጠው ኢላ። ካብኡ ተደወልካ ተደወልካ ዝሕግዝ የለን። ኣብኡ ወጊሕና ማለት እዩ። ድሕሪኡ ከምዚ ቀትሪ ገለ እንዳመሰየ መፂኡ፣ ቀትሪ ነይሩስ እንዳመሰየ መፂኡ ገለ። ድሓር ቴሌፎን ናይ ሊብያ፣ ናይ ጥልያን ቴሌፎን ነይርዎ መስለኒ። ንሱ ዝከረኒ ንሱ ጥልያን ስለ ዝኽእል ይዛረብ ነይሩ ምስኦም። ካብኦም ነፋሪት ትመፅእ እዚኣ ንዓና ድያ ትወዘና ትኸውን ገለ ትብል በዚ ገይራ ትሓልፍ። ኣይትወዘካ። ኣብኡ መዓት መርከብ ትረክብ፣ ናይ ቱኒዝያ ኢና ገለ ብሉኻ፣ ሰልዲ ትከፍሉና ኢኹም፣ ናብቲ ባሕሪ ክስታይ ነብፅሓኩም፣ ኣብቲ ብዙሓት መራክብ ዘለዋ፣ እቲ ማእከላይ እንታይ ትበሃል፣ ክሰሊ ከዓ ትከፍሉ ብሉኻ፣ ፀገም የለን ገለ ትብል። ዝገርመካስ ኣብ ሽግር ከለዉ ሕጂ ትመውት ዲኻ ወላ ድሕን ኣይትፈልጥን ኢኻ፣ እቲ ናይ ሰብ ነገር ማለት እዩ። ኣብኡ ኣነ ብጣዕሚ እዩ ዝገርመኒ፣ ወላ ሕጂ ዝዝክሮ ከለዉ። ሽዑ ኣነ ሕጂ ናብ ዝኾነ መሬት ጥራይ ይኹን እምበር ናብ ዝኾነ ውሰዱኒ ይብል ማለት እዩ። ምክንያቱ ኣብኡስ ክትመውት ዲኻ እንታይ ኣይትፈልጥን ኢኻ። ዕድልካ ጸቢብ እዩ። ሕጂ ገሊኦም እንታይ እዮም ነይሮም፣ ቦ ቱኒዝያ ንኸይድ ኢና ገለ ይብሉ። እዋ። ኣብ ሕማቕ ማሲ ክትመውት ዲኻ ገለስ ኣይትፈልጥን ኢኻ። ኣይትፈልጥን ኢኻ። ሕጂ ይገርመካ ካብኡ በቃ ኣብኡ ክስታይ ጌርና ድሕሪ ክንደይ ግን ናይ ሊብያ ናብ ናይ ጥልያን መፅያ ገለ ወሲዳትና ማለት እዩ። ብጣዕሚ ኣነ ክሰምዐካ ጸኒሐ ብጽሞና ኣዝዩ ከቢድ እዩ። ዋላ ከምዚ ናትካ ተመሳሳሊ ተመክሮ ሓሊፈ እየ ኣነ ቅድሚ ነዊሕ፣ ግን እቲ ዕድሜና ኣፈላለ እዩ። ኣነ ዝነበረኒ ተመክሮ ናይ ህይወት ንባዕሉ በይኑ እዩ ምሻለካ። ንዓኻ ግን በቲ ናትካ ዕድመ ኮይኑ ክስእሎ ስለ ዝጸናሕኩሲ ኣዝዩ ከቢድ እዩ። ሕጂ እንታይ ክብለካ ደልየ፣ እቲ ጉዕዞ ርዱእ ነገር እዩ። ንሽወደን ብጥልያን ጌርካ ገለ እዩ። ምእንታን ናብቲ ናይ ጥበብና ክንምለስ መደምደምታ እንታይ ደልየ፣ ነዚ ኩሉ ሽግር ምስ ሓለፍካዮ፣ ሽወደን ኣቲኻ፣ ወረቐትካ ምስ ሓዝካ፣ ገዛ ምስ ሓዝካ ገለሲ ኣጸጊምካ ዶ? ኣብ ድቃስ፣ ኣብ መዓልታዊ ህይወትካ ከመይ ጌርካ ሓሊፍካዮ ነቲ ሽግር ኣብዚ ምስ መጻኻ? ያ፣ ኣብ መጀመርያ እቲ ዝኣተኻሉ ግዜ ገለ ዝኾነ ሰብ ብዛዕባ ሰሃራን ባሕርን እዩ ዘዕልል። ኣብ ካምፕ ኢኻ ትኣቱ ምሽ? ኣብኡ ኮንካስ ድቃስ ከማን የብልካን፣ ክትዕልል ኢኻ ትሓድር ሙሉእ ለይቲ። ከምዚ ተገይርና፣ ከምዚ ገይርና፣ ከምዚ ኣጋጢሙና፣ ከምዚ ገለ። ብጣዕሚ ብኸምኡ ጥራይ ኢኻ ትዕልል። ብዙሕ ነዊሕ ግዜ ማለት እዩ። ክሳብ ኣብቲ ሲስተም ትኣቱ ማለት እዩ። ድሓር ኣብቲ ሲስተም ምስ ኣተኻ ትምህርቲ ኣሎ፣ ገለ ኣሎ፣ ሓንጎልካ ቢዚ ስለ ዝኾነ ክሳይ ኣይትገብሮን ኢኻ። ኣብ መጀመርያ ግን ግድን ግድን ኢኻ ምሳኻ ዝነበሩ ክረኣዩኻ ይኽእሉ ወይ ምሳኻ ዝነበሩ ትረክብ ምሽ ኣብ ካምፒ ገለ ትዕልል። ብኸምኡ ጥራይ ኢኻ ትዕልል። ብሰሃራን ባሕርን ኢኻ ትዕልል። ካልኣይቲ ውፅእ ክብል ደልየ ኣነ ካብዚ ኣዕላልና ውፅእ ዝበለት እያ። ኣብዚ ግዜ እዚ ሲ ኣጋጣሚ ኮይኑ ናትካ ዕድመ ዘለዎም መንእሰያት ገለ ኣብ ሶሻል ሜድያ ትርኢ ኢኻ ምሽ? ሓደ ተሓኒቑ ገለ ከምዚታት ገለ። ሕጂ እቲ ኣብኡ ዝግበር ዋጭ ዋጭ ገለ ከመይ ትገልጾ ንስኻ? ከመይ ትሪኦ? ኣነ እኮ ሓቂ ዘረባ ብጣዕሚ የሕዝነካ እዩ። ማለት ከማኻ ንእሽተይ ገና ዕድል ዘለዎ ሰብ ከምኡ ከጋጥሞ ከሎ ገለ ትሓዝን ኢኻ ግድን። ግን ቅድሚ ከምኡ ምግጣሙ ገለ ብዝተኻእለካ መጠን እንድሕር ዓቕሚ ኣለካስ ክትሕግዞም ይብል ኣነ። ካብ ድሓር እንታይ ዝበሃል፣ ካብ ምስ ሞተ ዋይ ዋይ ድዩ ገለ ገለ ዝበሃል ደርፊ ኣሎ። ካብ ከምኡ ሲ ኣቐዲምካ። ኣቐዲምካ ካብ ትንጽሎም፣ ሕጂ ይንጸሉ እዮም። ተረዲኻን? ኣነ ንእሽተይ እዮም እየ ባዕለይ። ግን ኣብ ከምኡ ህይወት ገለ ትሓዝን ኢኻ፣ ግን ብተኻእለካ መጠን ሲ ቅድሚ ኣብ ከምኡ ምብጽሖም ግን ኣነ እንታይ ደልየ ክሓስብ፣ ኣነ ክሓስብ ከለኹ ናተይ መምዘኒ ኣለኒ። እቶም ውሑዳት ንሪኦም ሕማቕ ዘጋጠሙ እምበር ከምዚ ከማኻ ብዙሓት እዮም ዕዉታት፣ ምሽ ሓቂ? እዚ ኩሉ ሽግር ሓሊፎም ማለት እዩ። ያ፣ ብጣዕሚ። ሓደ ካብኣቶም ንስኻ ኢኻ። ነዚ ኩሉ ሽግር ሓሊፍካ ኣብ ንኡስ ዕድሜኻ ትምህርቲ ከይድካ ሲስተም እዚ ደሓር ክንገልጾ ኢና። 100 ዶላር ኣኪብካ ኣርባዕተ ደርፊ በጺሕካ ምስ ብዙሓት ዓበይቲ ሰባት ተራኺብካ ንስራሕ ንራእይ ትገብር ኣለኻ ማለት እዩ። ሕጂ ሲ ኣነ ብናተይ ዓይኒ ዝሪኦ ክኸውን የብሉን እንድዩ። ዝኾነ ሰብ ክመውት ደስ ኣይብለካን እዩ ብሓደጋ ብገለ፣ ግን ምግናን በዚሕዎ። እዚ ወለዶ እዚ፣ እዚ ናይ ሕማመይ ገለ መልታት ገለ፣ ቧዕ፣ እንታይ እዮም? ኣነ ብዙሓት ከማኻ እየ ዝፈልጥ። ብጣዕሚ ብዙሓት ካብ መጠን ንላዕሊ ማለት እዩ። ንፉዓት ኣብ ስራሕ ዝሰርሑ፣ ገንዘብ ዝእክቡ፣ ምሽ ሓቀይ? ኣብ ትምህርቲ ከይዶም ዝተዓወቱ፣ ከምዚ ከማኻ ከኣ ኣብ ስነ ጥበብ። ንባዕሉ እዞም ብምልኦም ኣብዚ ደገ መጺኦም ኣብ ስነ ጥበብ ዓለም ኣትዮም ዝሰርሑ ዘለዉ ምሳኻ ዝመጹ ክንዳኻ እንደ? ያ፣ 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 ብዙሓት ኣለዉ፣ ያ። እወ፣ ሕጂ ሲ ኣነ ዝሪኦ፣ በዚ ኣጋጣሚ ከማን ንዝኾነ ክነግሮም፣ እዚ ናይ ሶሻል ሜድያ ኣደሃሃል ገለ ኮይኑ እዩ ዝስምዐኒ። ምሽ ከምዚ ሞይትና፣ ጠሚና፣ ከምዚ ኮይኑ ተጨፍጪፍና ገለ። ኦኬ፣ ኣሎ፣ የጋጥም እዩ። ኣብ ዝሓለፈ ዓመት ኣብ ኖርወይ ኣብ 2019 ላስት ዲሰምበር ስዊሳይድ ዝገበሩ ሲ ክንደይ ቁጽሮም ማእለያ ዘይብሎም። ኣብ ሸወደን ከምኡ ኣሎ ማለት እዩ። ያ፣ ኣሎ፣ ያ። ጽቡቕ ናብራ እንዳነበርካ ማለት እዩ። ኣይኮነን ከምዚ ናትካ ሽግር ኣሕሊፍካ፣ ግን ከም መንእስያት እቶም ዕዉታት ከኣስ ብዙሓት እዮም። ያ፣ ያ፣ ንኽብል ከምኡ ጥራይ ኢለ ኣይኮን፣ ያ፣ ዕዉታት ሓደ ኣለዉ። ካብኣቶም ንስኻ ኢኻ ማለት እዩ። ኣድናቒኻ እየ ኣነ ንዓኻ፣ የድንቐካ እየ። Thank you። ሓደ እንታይ የድንቐካ፣ ኣነ ንፉዕ ሰብ ብባህሪ ደስ ይብለኒ። ዘድንቐካ ንእሽተይ ኢኻ፣ ነዚ ኩሉ ሽግር ሓሊፍካ ከኣስ ጽቡቕ ነገር ትርኢ፣ ዕላማ ከኣ ዘለካ ሰብ ስለ ዝኾንካ የድንቐካ ማለት እዩ። ራእይ ከኣ ኣለካ፣ ከም ትበጽሖ ከኣ ይኣምን እየ ማለት እዩ። ከምዚ ከማኻ ከኣ ብዙሓት ኣለዉ ማለት እዩ። ብጣዕሚ ዝሕግዞም ስለ በዚ ኣጋጣሚ ብዙሓት ኣለዉ ከማይ። ሕጂ ንኣብነት ሲ ኣነ ዝበጻሕክዎ የብለይን፣ ግን ከምዚ ራእይ ዘለዎም ብልክዕ ተውህቦ ዘለዎም ማለት እዩ። ኣብ ናይ ስነ ጥበብ ይዛረብ ዘለኹ ሕጂ ኣብ ደርፊ ማለት እዩ። ግን ሰኣን ዝሕግዞም ገለ ኣብ ካልእ ህይወት፣ ኣብ ካልእ እንታይ ዝበሃል ሞያ። ሰኣን ዝሕግዞም ሰብ ማለት እዩ። ብዙሓት ኣለዉ። ንሕጂ ንኣብነት ከምዚ ዝኾነ ዓቕሚ ዘለዎ ሰብሲ እሱ ተውህቦ እንድሕር ኣለዎ ውዒሉ ሓዲሩ ክወፅእ እዩ። ክወፅእ እዩ ማሲ፣ ድሕር ኣለዎ ተዓዲሉ ሲ ናይ ግድን እዩ ክወፅእ። ሕጂ ነታ ሓንቲ ግዜ ክትሕግዞም ዝፅግሞም ሲ ግቡእ ኣይኮነን ይብላ። ብዓቕሞም ሲ እቶም ዓቕሚ ዘለዎም ማለት እዩ። ከምዚ ሓንቲ ግዜ ተሓጊዞም ትኮስ እዮም። ድሕሪ እሶም እዮም ከማን ጠቕሞም ተመሊሶም ማለት እዩ። እዚ ድሓር ክንገልጾ ኢና። መደምደምታ ክንገብረሉ እዚ ጉዕዞ ሕጂ ኣብ መዓስከራት ናይ ትግራይ ኣብ በዓል ሽግር ኣብ በዓል ሱዳን ማለት እዩ። ብዙሓት መንእሰያት ኣለዉ። ሕጂ መንገዲ የለን፣ ሳህራ ዝበሃል የለን። ግን እዞም ደላሎ መንገዲ ተረኺቡ ገለመልታት ገለ ኢሎም ዘውፅዎም መዓት ሽግር ዝረኽቡ ኣብዚ ሊብያ ርኢኻዮም። በዚ ኣጋጣሚ ካብ ተመኩሮኻ እንደገና ክንድኦም ስለ ዝኾንካ ብኡ ሓሊፍካ ከኣ ኣብዚ ስለ ዝበጻሕካ ሲ መንገዲ የለን ኣነ እብለካ ኣለኹ። እንታይ ክትብሎም ትኽእል እስከ መልእኽቲ መሓላልፈሉ። በጋጣሚ ከም ዝበልካ ሕጂ መገዲ ካብ ዝቋረጽ ከማን ብዙሕ ገይሩ የለን። ኣነ ብዓቕመይ ከሕልፋ ዝኽእል ክሳብ ካልእ ኣማራጺ ዝርከብሲ ዝተኻእለካ መጠን ኣብኡ ምጽናሕ ይብል ማለት እዩ። ተዘይኮይኑስ ዝገደደ ዝገደደ ኢኻ። ኣብቲ ናትና ግዜ ከማን ደሓን ይበሃል ነይሩ፣ መዓት ሽግር ከሎ ማለት እዩ። ሕጂ ኸኣ እሞ ኣቲኻ በየን ከም ትወጽእ ከማንስ ኣይትፈልጥን ኢኻ። ብፍላይ ኣብ ሊብያ ሕጂስ ኣቲኻ ምስ ኣተኻ በየ ኣለኻ ኣይትፈልጥን ኢኻ። ዝወጽእስ የለን። ብጣዕሚ ኣዝዩ ዘሳቂ ቪድዮታት እዩ ዝዝርጋሕ። ኣነ እውን እንድሕር ርኢኹሞ በዚ ኣጋጣሚ ኩሉ እቲ እቶም ደላሎ ንገንዘብ ዝብሉ ዝገብርዎ እዮም ኣብኡ ወሲዶም ከሳቅይኹም እዮም ክሳብ ካልእ ምርጫ ዝመፅእ ብዓብዩ እውን ክሳብ ሰላም ኮይኑ ናብ ዓድና ንምለስ ካልእ መንገዲ እውን ክሳብ ትፍጠር ናብ ትደልይዎ ክትበፅሑ ነዞም ደላሎ ኣይትእመንዎም። ሓሶት እዩ፣ ሓሶት እዩ ክብለኩም እደሊ። ሓባይብና ክንምለስ ኢና ምስ ዳዊቶም ዕላል ቀፃሊ ናብ ዝኾነ ኸይድ። ሓባይብና ጽቡቕ ክትህልዉ ተስፋ ይገብር። ኣጋጣሚ መልእኽቲ ስለ ዘለኒ እየ መፅየ። ንስነ ጥበባዊ ላይነ ገብረትንሳኤ ናቱ መልእኽቲ እየ ከመሓላልፍ መፅየ። ብቕድሚኡ ግን ከመስግነኩም ይደሊ። ናይ ኣቦና ስነ ጥበባዊ መምህር ኣማረ ናቱ እቲ ናይ ጎፋውንድ ዝተገብረን ብውልቅኹም ዝገበርኩሞን እቲ ገንዘብ ጽቡቕ ተዋፂሎም ይዋፀሎምን ኣለውን ማለት እዩ። ሕጂ ከዓኒ ንዓኹም ብምእማን ነቶም ፈተውቲ ናይ ስነ ጥበብ ይኹን ናይ ሓገዝ ክትገብሩ ባህጊ ዘለኩም ብጋዜጠኛ ኣብርሃም ንናይ ላይነ ታሪኽ ኣድቂቑ ብምግላጹ ንብምሉእና ኣብ ሓዘን ኣእቲና ሕማቕ ተሰሚዕና። ሕማቕ ተሰሚዕና ስቕ ካብ ምባል ግን ዓቕምና ዝፈቐዶ ንላይነ ሓውና ኣያና ኣቦና መምህርና ብስነ ጥበብ ንነዊሕ ዓመት ዘገልገለ ንሕብረተሰብ ናይ ኤርትራ ስለ ዝኾነ ከምቲ ዘገልግለና ክንድቲ ናቱ እኮ ተደይኮነ ካብተን ናይ ሻሂና ካብተን ናይ ምሳሕና ናይ ደቅና ካብአን ቁሩብ 5 10 1 ዶላር ንሓገዝ ንዕኡ ካብቲ ጽርግያ ዝድቅሰሉ ዘሎን ካብታ ዝረኣናያ ናቱ ቪድዮ ዝምገባ ዘሎ ማይ ዝፈለሐት ምስ ባኒ ካብኡ ክነገላግሎ ሕጂ እውን ብትሕትና ክልምነኩም ይፈቱ ማለት እዩ። ብፍሉይ ከመስግኖ ዝደሊ ግን ንጋዜጠኛ ኣብርሃም ኣብ ንኡስ ዕድሚኡ ንነብሲ ወከፍ ናይ ላይነ ህይወት ተኸታቲሉ ምቕራቡ ጥራይ ዘይኮነ፣ እሱ ሓላፍነታዊ ናቱ ሞያ እዩ፣ ግን ካብኡ ሓሊፉ ምስኡ ብምንባር ንገዝኡ ሒዝዎ ብምኻድ ዝገበሮ ናይ ሕልና፣ ናይ ኤርትራዊ መንፈስ ወይ ከዓ ናይ ኤርትራዊ ባህሊ ንዕኡ ስለ ዘንጸባርቆ ከመስግኖ ይፈቱ። ስለዚ ሓባይብና፣ ነዞም ንዓና ትከታተሉ ሸር ግበርዎ። ንላይነ ከምቲ ናይ መምህር ኣማረ ኣለና ክንብሎ ኣለና። ከምቲ ተበጊስዎ ዘሎ እሱ ከዓ ጽቡቕ ህይወት ንኽመርሕ ያው እዩ፣ ሓገዝ ስለ ዘድልዮ ክንሕግዞ ኣለና። የቐንየልና። ከምቲ ኩሉ ሻዕ ዝምነየልኩም ጅባኹም ይሰስን፣ ጥዕና ርኸቡ፣ ሰሰላሙ እንዳተመነኹ ብሩኽ ናይ ዕረፍቲ ግዜ ይኹነልኩም። መደብና ከዓ ብጽቡቕ ተኸታተሎ። የቐንየልና። ዝኸበርኩም ተኸታተልቲ ኣራራት ኢንተርቴይንመንት፣ ኣብ ቀዳማይ ክፋል ቃለ መሕትት ምስ ክቡር ስነ ጥበበኛ ላይነ ገብረትንሳኤ ኣብ ዝተገብረ ዕላል ከም ዝተዓዘብኩሞ ልቢ ዝትንክፍ ዕላል እዩ ዕሊልና። በዚ መሰረት እውን ኣብ መላእ ዓለም ትርከቡ ተኸታተልትና ንላይነ ንምሕጋዝ በየን ኣገባብ ክንሕግዞ ንኽእል ኢልኩም ክትሓቱና ጸኒሕኩም ኢኹም እሞ፣ ኣራራት ኢንተርቴይንመንት ናይ ጎፋውንድ ፋውንድሬዚን ሓገዝ ብቐሊሉ ክትሕግዝሉ ትኽእሉ ኣዳልያ ኣላ እሞ፣ ነዚ ናይ ሓገዝ መላግቦ ወይ ሊንክ ኣብዚ ታሕቲ ናይ ዩቲዩብ ክንገብረልኩም ኢና፣ ወይ እውን ኣብ ፌስቡክ ኣራራት ኢንተርቴይንመንት ወይ እሰይ ተስፋ ጋብር ኢልኩም እታ መላግቦ ጸቒጥኩም ዘዝከኣለኩም ሓገዝ ከተበርክቱ ከም ትኽእሉ ኣራራት ኢንተርቴይንመንት ክትሕብረኩም ትፈቱ። እምበኣር ንሕጂ ናብ ካልኣይ ክፋል ቃለ መሕትት ምስ ክቡር ስነ ጥበበኛ ላይነ ገብረትንሳኤ ነሕልፈኩም ኢና። ሰናይ ምክትታል። ሓባይብና። ሳግላይ፣ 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 መጽለሊተይ፣ መዐንገሊተይ፣ መርወይተይ፣ ሰድንባ ንሰማይ ሰማይ፣ ልዕሊ ደበና ኣብ ማእከል ሃዋሁ ክንዕልል ክልቴና። ሳባ፣ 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 ጸላም ዕምባባ፣ ንዕናይ ንውረድ ምጽንባ፣ በቲ ገማግም ሩባ ሩባ። ዋው፣ ሓቢቢ፣ እንታይ ሰሚዐ፣ ኣብኡ ከለኻ እንቋዕ ደረፍካለይ፣ ንተኸሲኑ ከዓ ትፈትዎ ኢኻ። ብኸምኡ ኢኻ እዛ ደርፊ። ያው፣ እቶም ማለት እዩ። ብጣዕሚ እየ ዝፈትዎ። እዛ ደርፊ ከዓ ሰምዐ። ብፍላይ። እዚኣ ንምንታይ ኢኻ ከዓ ትፈትዋ እዛ ደርፊ? ደስ ክትብል ማለት እያ። ከምዚ ኣብታ ደርፊ ሲ፣ እወ። ሳግላይ፣ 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 መጽለሊተይ፣ መዐንገሊተይ፣ መርወይተይ፣ ሰድንባ ንሰማይ ሰማይ። እወ። ብምንታይ ፈትዋ ሲ? ከምዚ ትወዘን እያ ንዓይ። እወ፣ ንሰማይ ሰማይ ክብል ከሎስ ከምዚ ሒዝካ ይረኣየኒ እቲ። እታ ክሊፕ ሪኣ ኣይፈልጥን። ክሊፕ ኣለዋ ኢልካኒ። እወ። ንባዕላ እታ ደርፊ ኦሪጂናል ከማን ሰሚዐ ኣይፈልጥን። እወ። ምስ ኣወቀ ኮይኖም። ምስ ኣወቀ፣ እወ። ጊታር ሒዙሉ፣ ሒዙ ከሎ ንሱ ቦክስ ጊታር ሒዙሉ እንዳተጫወቱ ከለዉ እየ ሰሚዐ ወላ። ሰግላይ፣ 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 መጽለሊተይ፣ መርወይተይ፣ ክፍቲተይ፣ ሰድንባ ንሰማይ ሰማይ። ልዕሊ ደበና ኣብ ማእከል ሃዋሁ ክንዕልል ኢና። ሰግላይ፣ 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 መጽለሊተይ፣ መርወይተይ፣ መዐንገሊተይ፣ ሰድንባ ንሰማይ ሰማይ። ልዕሊ ደበና ኣብ ማእከል ሃዋሁ ክንዕልል ኢና። ሳባ፣ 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 ጽላት ባባ፣ ናይ ዩገት ትእምባ፣ በቲ ግማግም ሩባ ሩባ። ከተስምዕኒ ዋዛ ምስ ቁም ነገር፣ ጥዑም ዘረባ። ወላ እቲ ግጥሚ ከማን ብንጹር ኣይሰምዖን እየ ኣነ፣ ግን እቲ ዜማ ስለ ዝፈትዎ፣ ዝኾነ ወላ ባዕለይ ወቲፈ ይሰምዖ ማለት እዩ። ሕጂ እታ ቀንዲ ክፈትዋ ዝገበረኒ እታ ደርፊ ሲ፣ እሱ ሕጂ ንሰማይ ሰማይ ይብል እዩ። ይረኣየካ ምስ ተተሓሒዙ፣ ተረዲኡ ተተሓሒዙ ምስታ ስእላዊ ግጥሚ እዩ። ምስቲ ዜማ። ንሰማይ ኢኻ ትኸይድ። ሰግላይ፣ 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 መጽለሊተይ፣ መዐንቀሊተይ፣ መርወይተይ፣ ሰድንባ ንሰማይ ሰማይ። ልዕሊ ደበና ኣብ ማእከል ሃዋሁ ከነዕልል ክልቴና። ከምኡ ትደሊ ምዃንካ ኣነ ሰሚዐ። ነዚኣስ ሪሚክስ ክገብራ ገለ ትብል ኢኻ። ያ፣ ሓቂ ድዩ? ያ፣ ከምዚ ክገብራ ዝደሊ ደርፊ፣ ሪሚክስ ክገብራ ዝደሊ ሲ፣ እዚኣ። ኣለካ ሓደ ድዩ ናትካ ፋንታዝያ? ከመይ ጌርካ ክትቅይራ፣ ክተዕብያ ገለ? ነይ፣ ካብቲ ኣነ እንታይ ደስ ዝብለኒ፣ ካብቲ ኦሪጂናል ብዙሕ ከይወጻኻ። እዎ፣ እቲ ሙዚቃ። ኦኬ፣ ኢልካ ካልእ ማልእ ከይእተኻ ገለ። ጥራይ ናትካ ስታይል፣ እቲ ናትካ እንታይ ዝበሃል፣ ናትካ እቲ ብቕዓትካ ተርእየላ ኣብኡ። ግን ካብቲ ኦሪጂናል ሲ ብዙሕ ከይወጻኻ ማለት እዩ። ክደግማ ዝደሊ ደርፊ እዚኣ። እሞ በሎ። ግን ብጣዕሚ ጽቡቅ ገይረ ክደግማ ዝደሊ። በሎ ተኸሲኑ ዓምና እዩ ንዓና፣ ሓቢብና እዩ፣ ዓርክና እዩ። ያ። ክርእየካ እዩ። ተሓተለ ኢኻ ባዕላ። በሎ፣ በብዚኣ ሕተቶ ሕጂ፣ ክስታይ እኮ ተሪፉ እዩ። ብደብዳቤ ገለ። ንየለትካ እዛ በዚኣ ቪድዮ። ገይረ ዶ ሕብሮ? ንገሮ፣ እዎ፣ እንድሕር ነጊርካዮ ትሓጽረልካ፣ ኣነ ያ፣ ክሓጽረልካ ኢለ። መጀመርያ፣ ተኸስተ ሰሎሙን ማለት እዩ፣ ብጣዕሚ ዓቢ ደራፋይ ናይ ዓድና እዩ። ክፈትዎ መዓት እየ ኣነ። ብጣዕሚ እየ ዝፈትዎ። ከም ዝፈትዎ ከዓ ይገልጸሉ ማለት እዩ። ኣብኡ ከለኹ ከዓ እታ ደርፊ ስለ ዝፈትዋ ክደግማ ዝደሊ ደርፊ ናትካ ጥራይ። ስለዚ ክደግማ ዝደሊ። ብዙሓት ደረፍቲ ፈትየ እየ ምሽ? ግን ወላ ንዑ ክፈትዎ ማለት እየ። ክደግማ ዝደሊ ደርፊ ከዓ ናቱ እሞ በሎ ማለት እዩ። ንጓልካ ሃበኒ ማለት እኮ እያ። ሃበኒ ጓልካ። ኢልካ እኮ ብኸምዚ ጓልካ ሃበኒ ይባል። ዋ፣ ሎሚ ኦሪጂናል እምበር፣ ዝሰደሉ ኦንላይን። ነራ፣ ሽማግለ ነራ ኦንላይን። ዝሰደሉ። ተኸሲኑ ሓቢቢ ካብ ልቡ እዩ ዝፈትወካ፣ ስምዓዮ ኢኻ፣ ተረዳኣዮ ኢኻ፣ ተራኸቡ ኢኹም፣ ጥቓን ጥቓን ኢኹም ዘለኹም። ያ። በዚ ኣጋጣሚ ነዚ ኢንተርቪው ምስ ምስ ረኣየ ካልኣይ ክረኽበካ። ሽማግለ ኮንካ ተሓደሊ። ኣነንቲጀን፣ ኣነንቲጀን፣ ኣነንቲጀን በቃ። ሒዝናካ ንኸይድ፣ ባድላና ጌርና፣ ያ። ጓልካ ሃቦ ንብሎ፣ ወዲ 23 ዓመት ኮይኑ እዩ፣ ሕጂ ጎቢዙ እዩ። ኣኺሉ እዩ፣ በል። እስከ ንኺድ ሓቢበይ፣ ብጣዕሚ እዩ ዕላልካ መሳጢ፣ ተመኩሮኻ ጥዑም፣ ልቦናኻ ከኣኒ፣ ብልሓትካ ኩሉ ማለት እዩ። ናብታ ሳልሰይቲ ስራሕካ ክንኣቱ፣ ኩለን ክንፍትሸን ምእንታን ግዜ ከይሓጽረና። ያ፣ ሳልሰይቲ ስርሐይ ኣጆና ትብል ማለት እዩ። ኣጆና፣ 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 ቀረባ ምርኻብ። ምስግና ገብረሚካኤል ግጥምን ዜማን ገይርዋ። እሱ ከዓ ማራ ዝፈትዎ ዘያማይ ገጣማይ እዩ። ምስግየ ወያ። ምስግና ገብረሚካኤል፣ ያ። ብጣዕሚ እየ ዝፈትዎ። ስለ ዝፈትዎስ በቃ ባዕሉስ ይስራሓለይ። ናተይ ይሰርሕ ነይረ። ብናተይ ደርፊ እውን ጀሚረ ገለ መለ። ግን ካብ ምስጌስ ዘይወስድ ሓንቲ ደርፊ ወላ ገለ መለ ኢለ ተዛሪበ ማለት እዩ። ጸገም የለን፣ ክሰርሓልካ እየ በቃ ገለ መለ ኢልኒ። ንሳ ሰሪሐለይ ማለት እዩ። ሓንቲ መዓልቲ ትዝሪኤላ ብትጽቢት ሻቕሎ ኮኽባ ይቐላ ብእንተሃውቲት ብእንተሃውቲት ክኸውን ዘይትፈልጠ። ከመይ ነይሩ ኣረኻኽባኹም ኣሰራርሓ? ስጋዕ ያ፣ መጀመርያ ሕጂ ከም ዝበልኩኻ ንምስጌ ብስርሑ ይከታተሎ እየ ነይረ። ምስጌ ማለት በዚ ኣጋጣሚ ብዙሕ ስራሕ ዝሰርሕ እዩ። ብጣዕሚ ብዙሕ ስራሕ ማለት እዩ። ናይ በዓል ኣብርሃም ገረመድህን ጎርዞ ጎርዞ ዝብል፣ ናይ ኤደን መሓዛይ ዝብል፣ ብዙሕ ብዙሕ ብጣዕሚ ብዙሕ ስራሕ ይሰርሕ። ሕጂ ስለ ዝከታተሎ ዝነበርኩ መን እዩ ምስጌስ ክፈልጦ ማለት ደርፍታት ስለ ዝሰምዖ ነበርኩ። ኦኬ፣ ኣብ ክስታይ ሒዘዮ ነይረ ማለት ኣብ እዩ። ርእስኻ። ሽዑ ሓደ መዓልቲ፣ ያ፣ ብፌስቡክ ኢና ተራኺብና። ካብኡ ስራሕ ከም ክወስድ ከም ዝደለኹ ገለ ሓቢረዮ። ጸገም የለን ገለ ኢልኒ። ጽቡቕ ኢልና፣ ጽቡቕ ክስታይ ዘለና። ሕጂ ተጣፊእና ኣለና ቁሩብ፣ ግን ጽቡቕ ክስታይ ኣለና ብጣዕሚ። ርክብ። ጥዑም ሰብ እዩ ምስጌ። ሕጂ ብኸምኡ ኢና ሰሪሕናዮ። ክሰርሓለይ ምስ ሓተትኮ እሱ ከዓ ኣይጸንሐን፣ ጽብቕቲ ወዲ ትፈልጥ ኢኻ ምሳና ከም ዝነበረ? ያ፣ የዕለኒ እዩ። ብጣዕሚ የዕለኒ፣ ያ። ኣብ ኣስመራ እዩ ነይሩ ቀደም ገለ። ንፉዓት ግጥሚ ዘየምቲ፣ ግን ንባዕሉ ኣዝዩ ንፉዕ ድምፃዊ ኣብ ኢትዮጵያ ኣሎ። ከምቲ ዝበልካዮ ንብዙሓት እዩ ዝሰርሕ። ምስጌ ሓወይ፣ ደሃይካ ጠፊእና ኣሎ ሓቢቢ፣ ኣይትጥፋእ፣ ርኸበና ኢኻ። ያ፣ ኣነ ከማን ከምኡ እየ ዝብል፣ እንታይ ኮይኑ እዩ ዘይሰርሕ? ብጣዕሚ እዩ ብቕዓት ዘለዎ። እዛ ፍቕሪ ዕውር ኣሚነ ትብል ዝደገማ እሱ እዩ። ፍቕሪ ዕውር ኣሚነ ተሳቐቑ ወይ ኣነ ደቃስ ዋስኢነ። ከምኡ ብለ፣ እንታይ ኮይኑ እዩ ዘይደርፍ ኢለ ዝብል። እንታይ ኮይኑ ከም ዓለመይ ትብል ፊልም ኣላ ሓንቲ፣ ኣብኣ ዝደረፋ፣ ኣብኡ ዘለዎ ኣቀላልፃ። ይገርመካ፣ ንሳ እታ ፊልም ምስ ረኣኹዋ፣ ብድምፁ ኣላልየስ፣ ንስኻ ኢኻ ምሽ ገለ ኢለ ሓይተዮ። እወ፣ እንደ ነይረ ገለ ኢልኒ። ምሳና እዩ ነይሩ። ከም ዓለም እዩ ገለ ክኸይድ ከሎ ከማን ንሕና ኢና ፋኒናዮ። ብዝኾነ ብዘሎ ሰላም ይሃሉ። ከመይ ሽዑ ቪድዮ ክሊፓ ከመይ ከ ውፅኢት ኣምፅኣ ካብ ሰብ ናብ ሰብ ተዓዛባይ? ፅቡቕ ፅቡቕ ነይራ። ብናህሪ ፅቡቕ ከይዳ ዋላ ንሳ። ንሳ እውን ብካሜራ ዝሰኣላ ሙሴ በረኸት ማለት እዩ። ብጣዕሚ ንሓር ፅቡቕ ገይረ ከመስግኖም እየ ኩሎም። ኤዲት ከዓ እዚ ናሆም ደበሳይ ዳርጋ መብዛሕትኤን ኤዲት እሱ እዩ ገይርለይ። ሆዮ ስቱድዮ ማለት እዩ ሙሴ። እሱ እዩ ገይርዋ። እሱ እዩ ሰሪሕዋ በለ። ናታ ከም መበገሲኣ እንታይ እዩ? ከመይ እያ ተበጊሳስ? ንሳ ሓሳብ ኣነ ሂበዮ ንምስጌ። ምስጌ ኦኬ ከመይ ኢኻ ክትሰርሕ ደሊ ገለ ምስ በለኒ፣ ከምዚ ንሳ ሕጂ ከምዚ ናይ ምፍልላይ እያ። ክልተ ፍቑራት ተፈላልዮምስ ክራኸቡ ተስፋ ዘለዎም ማለት እዩ። ኣሃ፣ ንስኻ ሓሲብካ ባዕልኻ? ኣነ ሓሲበ ገለ ከምኡ ደሊኻ? ከምኡ ከምዚ ዓይነት ሓሳብ ግበረለይ ገለ ኢለዮ። ንሱ ኸዓ ሰዲድለይ ማለት እዩ። ከም ኣምታ ካብኡ ንላዕሊ ከማን ፅቡቅ ገይሩ ገለ ሰሪሑ ሰዲድዋ። ብድሕሪኡ እውን ቀፂልካ ናብታ ምስ ካልኣይካ ኮንካ ዝደረፍካያ ደርፊ ኣላ፣ ናፍቖት ትብል። ናፍቖት ኣለና፣ ናፍቖት ናይ ስድራ። ናፍቖት ኣለና፣ ናይ ዓርከይ መሓዛ። ናፍቖት ኣለና ትብል ከኣ ምስ ናትካ እያ እሳ። ዓርከይ ኣሎ ኤፍሬም፣ ድምፃዊ ኤፍሬም ታደሰ ዝበሃል ኣብዚ ዓዲ ዝቕመጥ፣ እስከ ኣብ ስወደን ማለት እዩ። ከመይ ከመይ እያ እሳ እስከ ንገረኒ፣ ናይታ ናፍቖት። ያ፣ ንሳ ኸዓ ባዕለይ ገይራ ዋላ ንሳ ግጥምን ዜማን። ያ፣ ንሳ ደኣ መን እዩ ንስድርኡ እሞ ዘይናፍቕ? ኩሉ ሰብ ይናፍቕ እዩ። ናፍቖት። ሕጂ ናይ ክልተ ስራሕ ክሰርሕ ምስ ሓሰብኩ ንክልቴና ከራኽበና ዝኽእል ሲ ከምዚ ተኾነ እዩ፣ ከምዚ ናይ ናፍቖት ተኾነ እዩ ፅቡቕ። ንሰ ስምዒትና ንገልፀሉ ማለት እዩ ገለገለ ኢለ። እቲ ኩርናዕ ክትመርፅ ከለኻ ሕጂ ናፊቕካ ዲኻ ነዚኣ መሪፅካያስ ወይስ እቲ ተዓዛባይ ናፊቑ ኣሎ እሞ ናይ ናፍቖት? ወላ ኣነ ይናፍቕ እምበር። ኩላትና ናፊቕካ ኢኻ። ናፍቕ እያ። ነብሰይ እውን ኣብኡ ኢተ ሰርሖ ማለት እዩ። ኣነ ንባዕለይ ይናፍቕ እየ። ሕጂ ያ ብኸምኡ እሳ እውን ሰሪሐያ ማለት እዩ ምስ ኤፍሬም። እሳ እውን ከምኡ ሙሴ ገይርዋ፣ ንሳ እውን ኤዲት ከዓ ናሆም ገይርዋ። ክሳብ ሕጂ እሶም ዓወት ሲም፣ ሙሴ፣ ናሆም ሰለስቲኦም ምስኦም እየ ዝሰርሕ ክሳብ ሕጂ። ከምኡ እንዳገበርና ሰሪሕና እያ ሳኻ ማለት እዩ። እስከ ንእሽተይ በለለይ እዛ ናይ ናፍቖት ክንኣትወን ብላ። ኦኬ። ንዓና ዘይከውን ግዜ መጺና እንታይ ጉዱ፣ ኩሉ እምበር ተታኺሱ ናፍቖት ኮይና ዓለሙ፣ ተቐረብካዮ ንሰላም ይጸንሐካ ኣብዛ ገምገም፣ ብልቡ መዓስ ኮይኑ ኩሉ እቲ ዝብሎ፣ ናፍቖት ይሃስይዎ ናፍቖት ተሳሂልዎ። ጽብቕቲ። ኣብታ ግጥሚ ሰሚዐያ ሲ ናብኡ ክንኣቱ ደልየ፣ ምክንያቱ እቲ ግጥሚ፣ እቲ ዜማ ነቲ ግጥሚ እዩ እቲ መልእኽቲ። መብዛሕትኡ ግዜ እቲ ዜማ መሰነይታ ናይቲ ግጥሚ እዩ ክስማዕ ስለ ዘለዎ። ኣብኡ ትገልጾ ነገር ኣሎ። ኩሉ ሰብ ሲ ናፍቖት እዩ ትብል፣ ክዳን እንተተኸደነ፣ ምሽ ሓቀ? ስግኡ ተገጀፈ ገለ ሲ ግን ናፊቑ እዩ። ከመይ ኢኻ ትገልጾ? ወላ በሊዕኻ ተገጀፍካ ሲ ብውሽጢ ኣሎ ዝበላዕካ። ናፍቖት ማለት እዩ። ወላ ግጀፍ ወላ ገለስ ካብኡ ዝኸፍእ ሲ ክንዲ ዝበላዕካ ብላዕ ሲ ካብ ልዕሊኡ ዝበላዕካስ ናፍቖት ኣለዎ ብውሽጥና። ከመይ ኢኻ ትገልጾ ናፍቖት እስኻ ብናትካ ዓይኒ? ናፍቖት እንታይ ገባራይ እዩ? እንታይ እዩ ናፍቖት? ናፍቖት ዳ ወላ እሱ የሻቕለካ። ንዓይ ኩሉ ግዜ የሻቕለኒ። ፍቕሪ የሻቕለኒ፣ ናፍቖት ሻቕሎት እዩ ወላ ንሱ። የሻቕለካ። ይበልዓካ እዩ ከብድኻ ያ። ስድራ ኢኻ ስድራኻ ትናፍቕ፣ ዓርኪ መተዓቢትኻ መዘና ትናፍቕ። ገለ ትብል ወላ ኣሎ። እቲ መሬት ሓመድ ኢኻ ትናፍቕ። ይረኣየካ እቲ ገዛውትኻ ገለ። ከማን ኣብቲ ቪድዮ ክሊፕ ክትገልጽዎ ዝፈተንኩም ነገር ኣሎ። ብናፍቖት ሲ ሓደ መስተ ሽጋራ ገለ ተደዋዊኑ ገለ ምሽ ካራክተር ኣሎ። ያ፣ ሕጂ እንታይ ድዩ? ከምዚ ተቐረብካዮ ንሰላም ሲ ጸንሐካ ኣብዛ ገምገም። ንስኻ ሲ ንሰላም ኢኻ፣ ሰላማዊ ኢኻ። ወላ ንስኻ እኮ ናፊቕካ ኣለኻ ገለ። ግን ንሱ እውን ናፊቑ ገለ ኣብ ካልእ ሓሳብን ኣብ ጭንቀትን ገለ እዩ ዘሎ። ግን ንስኻ ንሰላም ኢኻ ቀሪብካዮ። ኣብዛ ገምገም ጸኒሑ ግን እቲ ካልእ ናፍቖት ክሳይ ዝገበሮ ኣባኻ ይወርዶ ማለት እዩ። ሕጂ እቲ ጠንቂ ናይቲ ሕርቃን ሲ ናፍቖት እዩ እምበር ፈትዩ ኣይኮነን ኢኻ። ናፍቖት ክኸውን ይኽእል እዩ። ካልእ ክኸውን ይኽእል እንዲ። ናፍቖት እውን ሓደ ምስኦም እዩ ማለት እዩ። ወላ ናፍቖት ተተሓሒዙ እዩ ዝኸይድ። ናፍቖት ሓደ ካብ ስምዒታት ናይ ደቂ ሰባት ስለ ዝኾነ ከም መግለጺ እዩ ነው። ኣብ ቀረባ ዝጸንሕ ሰብ ኣሎ ምሽ? ቀረባ ጸኒሑ ዝበኪ ሰብ እውን ከሎ ቀረባ ጸኒሑ። ግን ኣብዚ ንኡስ ዕድሜኻ ከመይ ጌርካ ኢኻ ነዚ ብዕምቆት ተለልዮ? ነዚታት ከመይ ጌርካ ኢኻ ተዓምቆ? ጫወይ ኖርማል ማሲ ንእሽተይ እየ ሰሪሐ። ገና ከማን ማስ ዝኾነ ኣይገልጽኩዎን ኣነ። ሳክት ኣብዛ ቅድሚት ጸንሐትኒ ጽሒፈ ማለት እዩ። ገና ብሕጂ ከምኡ ይሓስብ። ከም ትብሎ ዘለኻ ገልጾ ገለ መለ። እወ፣ ከምዚ ዝበልኩኻ እንድዩ፣ ማለት ናትካ እየ ክህበካ፣ ኣነ ዘይናትካ ይህበካ። ናፍቖትሲ ሓደ ስምዒት ደይረኣይ ዝግለጽ ነገር እዩ። ምሽ ሓቀይ? ያ። ኣብ ጥበብ ከዓ ብዙሕ ግዜ ጥበብ እዩ ንስምዒት ዝገልጾ። ሓደ ካብ ስምዒትካ ናፍቖት እዩ። ያ። ሕጂ እስኻ፣ ኦኬ፣ ክትናፍቕ ትኽእል ነዴኻ ነቦኻ፣ ግን ኣብኡሲ ነቲ ብምሉኡ ሰብ ጠሚርካዮ ኢኻ ዘለኻ። ውፍቲ ከም ባህሪ እስኻ ኮንካሲ ንስደት ወላ ንጎረቤትና ገለ ይብል ሕጂ። እወ። ሕጂ ወላ ሰላም ነቦይ ሰላም እንድሕር ኢልካስ ነዴኻ ንሓውኻ ገለ። እወ። ንጎረቤትና። እወ። ወላ ንጎረቤትካ ኸዓ። ጎረቤትካስ ልክዕ ከምቶም ፋሚሊ ናትካ እዩ፣ ጎኒ ጎኒ እዩ ዘዕብየካ። ዝኾነ ነገር ጌርካ ተጋጊኻሲ ኣዴኻ ጥራይ ኣይትሃርመካን እያ። እወ። ዝኾነ ጎረቤት። ርኢካ፣ ወላ ሓላፊ መገዲ ርኢካስ ጌጋ ገለ ኢሉ ጥፍ የብለካ። እወ። ወላ ንዑ ኢኻ ትናፍቖ ማለት እዩ። ንዑ ኢኻ ሕጂስ ትናፍቖ። ንጎረቤትካ ኸ ንምንታይ ሰላም ዘይትምነየሎም? ኣጋጣሚ ካብኡ ከለኹሲ፣ ምስ እዚ ዝሓለፍካዮ ኣብዚ ዓዲ፣ ኣብ ትምህርቲ ዓለም ኢኻ ኣሕሊፍካዮ ምሽ? ኣብዚ? ኣብዚ ዓዲ? ኣብዚ ምስ ኣተኻ 5 ዓመት ገለ ጌርካ ኣለኻ። ኦ፣ እናተማሃርኩ ገለ። ብጣዕሚ ዝፈትወካ ጻዕዳ ሰብኣይ ገለ ኣሎ ሰሚዐ። ደርፍታትካ ሕጂ ኣብ ገለ ገዛ ከመይ እዩ እሱ እስከ ኣዕልለኒ ናቱ። ነይ፣ እሱ ሕጂ ኣብ እቲ ዝቕመጦ ማለት እዩ። ምስ ሓደ ዓርከይ ኢና ንቕመጥ። ያ። ኣሎ እና ገዛና ማለት እዩ። ያ። ጽቡቕ እዩ ስታይ ዝገብረና። ያ። ይፈትዎ እያ፣ ወላ ደርፍታት ንዕርኽቱ ገለ የስምዖም ገለ። የስምዖም፣ ከምዚ ከምኡ። ደራፋይ ኣሎ ገለ። ወላ ዘይፈልጥዎ ከለዉ ገለ የስምዖም ገለ። ያ። ኣብኡ ጽቡቕ ትነብር ዶ ሕጂ? ሕጂ እኮ ዓቢኻ ኢኻ ምሽ? ብኣእምሮ ማለት እየ። ያ፣ ትምህርትኻ ደሓን። ትኸይድ። ደሓን እያ፣ ጽቡቕ እያ፣ ወላ ሓንቲ ሽግር የለን። ማሲ ከም ዝገበርካዮ እዩ፣ እንድሕር ህይወት። ኣካቢድካዮ፣ ካብቲ ዝኸበዶ መመሊሱ እዩ ዝኸብደካ። ካልእ እንታይ ሰሚዐ፣ ዝበዝሐ ግዜኻሲ ኣብ ተንብብ ገዛ፣ ያ፣ እታ ምንባብ እኮ ሙዚቃ ሕጂ ብዓቕመይ ገለ። ንእሽተይ እወ፣ ሙዚቃ ከዓ ትሰምዕ፣ ኣብ ከምኡ ኢኻ። ሙዚቃ ገለ፣ እምበር ያ። ከምዚ ብዙሕ ኣይትወፅእን ኢኻ፣ ከም ንኣሽተይ ኣብ ሬስቶራንት ገለ ብዙሕ ግዜ ብዛ ዓዲ ትረአ። ነይ፣ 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 ነይ። ንምንታይ ኢኻ ከምኡ መሪጽካ? ከመይ ኢኻ ተሕልፎ ኣብ ቀደመይ ግዜኻ? ከምኡ እየ፣ ዋላ ሕጂ ደሪፈ ገለ ዋላ ክስታይ ገይረ ዘይኮንኩ ያ። ኣይወፅእን እየ ኣብ ቀደመይ። ካብ ቀደም ኣይወፅእን እየ። እወ። ምናልባት ክወፅእ እንድሕር ደልየ ክዘናጋዕ ገለ ገለ በይነይ ምሉቕ ኢለ ከይደ ሓደ ሓደ ግዜ ወይ ምስ ዓርከይ እወ። ማለት እዩ። ኣይ፣ ያ በይነይ ጽምዋ እፈቱ እየ። ብጣዕሚ እየ ጽምዋ ዝፈቱ። ሕጂ ጽምዋ እንተ በይንኻ ብዙሕ ኣይትኹን ገለ፣ በይንኻ ምዃን እኮ ጽቡቕ ኣይኮነን ገለ፣ ሕማቕ ትሓስብ ገለ ገለ ይብለካ እዩ ሰብ። እወ። እስኻ ግን ከመይ ትርእዮ? ነይ፣ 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 ነይ። ይሰማማዓኒ እንዲ። ንዓኻ? ያ። ኣሽዑ ኢኻ ትሰርሕ? ያ፣ ብጣዕሚ ይሰማማዓኒ። ወላ ብዙሕ ሰብ ይፈቱ እየ፣ ወላ ምስ ሰብ ገለ። እወ። ግን ዝበዝሐስ በይነይ እየ ዝፈቱ። ገዛ ገለ በይነይ ምዃን እየ ዝፈቱ። ሓባይብና ክንምለስ ኢና። ሓባይብና፣ ተመሊስና ኣለና። ከመይ ይስምዓካ ኣሎ ሓቢቢ? ብጣዕሚ ጽቡቕ። እንታይ ክሓተካ ድልየ፣ ኣብዚ ግዜ እዚ ብዙሕ ሰብ ዝካትዐሉ፣ ዝዛረበሉ ኣርእስታት ኣሎ። እዚ ናይ ምውህሃድ ሙዚቃ ሲ ካብቶም ኣርባዕተ ደርፍኻ ኣብ ኢትዮጵያ ዘስራሕኻ ሰብ ኢኻ። ኣብዚ ከዓኒ ብዙሓት ኣለዉ። ያ፣ ኖ። እንታይ ስለ ዝኾንካ ኢኻ ከምኡ ጌርካ? ሕማቓት ስለ ዝኾኑ ድዮም? ኖ፣ ኖ፣ ኖ። እንታይ ስለ ዝኾንካ ኢኻ እስከ ንገረኒ፣ ክፈልጥ ደልየ ኣነ። ኣነ ሕጂ ነቶም ቅድሜኻ ጽኑሕ ኢኻ ትርኢ። ከመይ ማለት? ማለት ቅድሜኻ ደረፍቲ ሕጂ ንኣብነት ኣለዉ ዓበይቲ ደረፍቲ ምሽ ኣብዚ ኤውሮጳ ኣለዉ። እዎ። ናይ ዓድና ደረፍቲ ማለት እዩ። ሕጂ ንሶም ድሕሪ የስርሕዎ ኣለዉ ኮይኖም ኣብ ኢትዮጵያ ገለ ድሕሪ ሰድዎ የስርሕዎ ኣለዉ ኮይኖም። ሓደ ነቲ ብዚ ዘሎ ከይፍለጥ ሲ ድሕሪ ከምኡ ኮይኑስ ኣይፍለጥን ኣሎ እቲ ብዚ ዘሎ ማለት እዩ። እቲ ዝፈልጦ ፈልጦ እዩ። ኣነ ሕጂ ሓዱሽ እየ። ንኣብነት ዮናስ ተወልደ ኣሎ ሕጂ ንፉዕ ምሽ? እዎ። ንዑ ሕጂ ኣነ ዘይፈልጦ ብርግጽ ኣይፈልጦን ነይረ ቀደም። እዎ። ብሓቂ ክነግረካ ማለት እዩ። ድሕር እቶም ቅድመይ ዘለዉ ድሕር ዘይኣላልዮምንሲ እዎ። ከመይ ገይረ ይፈልጦ? ስለዚ ሲ ናይ እቶም ቅድሜኻ ዘለዉ ንዕኦም ኢኻ ትርኢ። እቶም ቅድሜኻ ዘለዉ ሲ ድሕር ኣብ ኢትዮጵያ የስርሕዎ ኣለዉ ኮይኖም እሞ ኸዓ ድሕር፣ ብርግጽ ጽቡቕ እዩ ወላኡ ግን ነቲ ብዚ ዘሎ ግን ከይፍለጥ ሲ ይኽውሎ እዩ። ኣብ ኣቢሎሞ። ወላ ሓንቲ ጸገም እውን የብሉን። ኣብ ዝደለዮ ክሰርሕ ሰብ ግን ሓደ ሓደ ችግር ግዜስ የብሉን። ከለዉ ሲ ንምንታይ እዩ ክፈልጥ ደልየ? እስኻ ስለ ትኸይድ ሕማቓት ድዮም ኮይኖም? ከምኡ ኮይኑ ይኮን። ንኣብነት መዓት የለካ። ንፉዓት ኣለዉ ምራብ። እወ፣ ከምኡ ክፈልጥ ደልየ። ንኣብነት ዮናስ ኣሎ፣ ዓብዱ ኣሎ፣ ጊደዎን ኡጋንዳ ኣሎ። ኣብ ኣስመራ ዘለዉ በዓል ቺነዝ ገለ ኣለዉ፣ ብጣዕሚ ገለ ዓይነት ዝፈጥሩ ነው። ያ፣ ቺነዝ፣ ያ፣ ብጣዕሚ ነው። ቤንሁር ንባዕሉ ኣሎ፣ ገለ መልታት ኣሎ ነው። ሕጂ ስለዚ ሲ እስኻ ስለ ትመላለስ ናብኡ፣ ኣብ ማስ ትመላለስ ክብለካስ ደርፍታት ካብኡ ስለ ተምጽእ፣ እታ ሓምሸይቲ ደርፊ ፍሉጥ እየ ብዚኣ ኢኻ ትገብራ። ሕጂ ፈሊጥካያ ኢና። ሕጂ እቲ ክረዲት እቶም ቀዳሞት እዮም ንዓኻ መንገዲ ምሕራይ። ሕጂ ዓባይ በጊዕ ያውታ ሒዛ ትጠፍእ ዓይነት። ሕጂ ንኣብነት፣ ቅጫ እንድሕር ምስ ዮናስ ዓቢኻ ትፈልጦ ኢኻ ንቅጫ። ማሲ እንታይ ስራሕ ኣለዎ፣ ከመይ ብቕዓት ኣለዎ ትፈልጦ ኢኻ ንስኻ። ኣነ ግን ኣይፈልጦን እየ። ኣይፈልጦን። ክረዲት ክትርእዮ እያ። ሕጂ ንስኻ ደራፋይ እንድሕር ኮንካ፣ ንስኻ ኢኻ ከተላለየኒ ዘለካ፣ ምስኡ ሰሪሕኻ ሲ፣ ናትካ ደርፊ ምስ ረኣኽዋስ፣ ቅጫ ደራፋይ መን እዩ ሰሪሕሉ ሲ ይርእየን። ክስቶ ክስቶ ገለ መለ። ሰሪሑ እኮ እዩ፣ ዋላ ዮናስ ሲ ብዙሕ ሰሪሑ እዩ። ሰሪሖም እዮም። ቀደም ግን ብዙሕ ኣይወሃብን ነይሩ እቲ ክረዲት። ክረዲት እሱ እንድዮም ኣይወሃብን ስለ ዝነበረ ብቐሊሉ ክትረኽቦ ኣይትኽእልን፣ ክትፈልጦ ኣይትኽእልን ኢኻ። ስለዚ እቶም ዓበይቲ ባጊዕ እዮም ሒዞምኻ ጠፊኦም። በዚ ኣጋጣሚ እቶም ዓበይቲ ባጊዕ፣ እንታይ ክሓተካ ድልየ፣ ከም ክስታይ ካብ ተራኸብናዮ። ኣብታ ካልኣይቲ ደርፍኻ ሲ ኤፍሬም ኣማረ ኣሎ ምሳኻ። ያ። ኣብኣ ማለት እዩ። ናትካ ዝመልሰልካ ኮይኑ ሽዑ ብዙሕ ፍሉጥ ኣይነበረን። ሕጂ ግን ብጣዕሚ ብዙሕ ፍሉጥ ኣሎ ከም ድምፃዊ ማለት እዩ። እንታይ ፍልልይ ትርእየልና ንዓና ከም ኤርትራውያን ኢትዮጵያውያን እንታይ ደረጃ ፍልልዮም ማለት እዩ? መጀመርያ ኤፍሬም ነይሩ እቲ ደርፊ ምስ ኣብ ኣምሓርኛ ምስ ኣምሓርኛ ግን ብዙሕ ኣይኮነን። ፈሊጡ ነይሩ እዩ ማለት እዩ። እታ ሕቶ ትገመለይ ከመይ? እወ፣ ማለት ሲ ኣበየናይ ደረጃ እዩ ናይ ኤርትራ ደርፍታት ዘሎ ብናትካ ትርእዮ? እቲ ዓቕሚ፣ ብቕዓት? ብቕዓት ዳ ኣሎ እኮ፣ ኩሉ ግዜ ኣሎ እቲ ብቕዓት። ሽግር ናትና፣ ሓደ እቲ ህዝቢ ኣብ ሓደ ኣይኮነን። ሕጂ ንኣብነት ናይ ኢትዮጵያ ሲ ኣብ ሓደ ኮይኑ ክሰምዖ ክእል እዩ፣ ብዘይ ዝኾነ ዓይነት ኣፈላላይ ማለት እዩ። ኣባና ግን ኣነ ከም ዳዊት ከም ደራፋይ መፅየ፣ ከም ደራፋይ ጥራይ ኣይቅበለንን እዩ። ዳዊት እንታይ እዩ፣ ገለ ካልእ ነገር ኣለዎ ነው። እንታይ ይበሃል፣ ንኸይስማዕ ሳይገብረካ ማለት እዩ። ኣብቲ ምስማዕ ሲ እቲ እምበር ሰብ እኮ ይሰርሕ ኣሎ፣ ይደርፍ ኣሎ፣ እቲ ውልቃዊ ፖለቲካዊ እምነት ሲ ፈላልዩ ኢኻ ትብለና። እዎ፣ ሃሲና፣ ብጣዕሚ ይሃስየካ። እዎ፣ ብምሉኡስ ንኽሪኦ ይከኣል። እዎ፣ ብምሉኡስ ብክስታይ ኣይቅበለካን እዩ። እንታይ ክትብሎም ትደሊ በዚ ኣጋጣሚ? ጥበብን ፖለቲካን? እዎ፣ ፍልልይ ኣለዎ ብጣዕሚ። እዎ፣ ኣነ ሕጂ ንሕር ብዛዕባ ፍቕራዊ ደርፊ ኣምላኽ ይመስገን ክሳብ ሕጂ፣ ብጣዕሚ ከማን ከመስግኖ ዘሊ ብጣዕሚ ብዙሕ ሰብ ከሲበ ኣነ። ሓፈሻዊ ስለ ዝዛረብ ዘለኹ እምበር ንነብሰይ ብዙሕ ሰብ ዘጋጠመኒ ወይ ገለ ነገር የለን። ክብሎ ዝደሊ ከዓ ያ ንኣብነት ሲ ንደርፍስ ከምታ ከም ደርፊ ከምታ ዘላታ እምበር ካልእ ነገር ስታይ ጌርካ ገለ ክትወስዶስ የብልካን። ንምንታይ ኢኻ ዘመናዊ ዘይትደርፍ? ጓይላ ጥራይ ኢኻ ደሪፍካ። ጓይላ ከማን ዘመናዊ እዩ ናትካ። ዝሕል ዘመናዊ ዝበለ ጓይላ፣ ጓይላ እዩ። ግን እቲ ዘመናዊ ከዓ ክደርፍ ዘመናዊ ሲ ትፈቱ ኢኻ ከዓ ክርእየካ ከለኹ። ንምንታይ ኢኻ ዘይትደርፍ? ክደርፍ እየ። ይሰርሕ እኮ። ኣሎ ስራሕ እኮ ሳክት ምሳይ ገለ። ደርፍ ይደሊ እየ ገለ፣ ብዙሕ የለን ሕጂ። ብዙሕ ዘመናዊ ዝወፅእ ደርፊ ገለ የለን። እቲ ሰብሲ ዋላ ረሲዕዎ እዩ። ከምዚ ዋላ እቲ ደራፋይ ከማሲ ኣይደፍሮን እዩ። ዝኾነ ደራፋይ ኣይደፍሮን እዩ ሕጂ። ዘመናዊ። ኩሉ ሰብ ጓይላ ይሰርሕ። ምኽንያቱ ዋላ እቲ ሰብሲ ረሲዕዎ እዩ እቲ ህዝቢ ዋላ መስለኒ። እምበር ክሰርሕ ደልየ፣ ከምዚ ከሎ ዝሰርሑ ከ ኣለዉ ሕጂ፣ ከም በዓል ኣወቀ ዝበልኩ ከዓ ተወይ። እወ፣ ኣወቀ። ኣወቀ ሕጂ ሓንቲ ደርፊ ኣላቶ፣ ኣላቶ ንበዓልቲ ብጣዕሚ ቤቱ ዝፈትዋ ደርፋ ማለት ኣላ። እዩ። ዓንዲ ማእከል ገዛ ጸዋሪት ህድሞና ፈትሊ ጧፍ ኢኺ ዘይቅህም ብርሃና ፈቃር ተምሳል ርግቢ ሰላም ዝሰፈና። ኩሉ ጓይላ ከሎሲ ይሰርሑ ማለት ሕጂ የለን ገለ ከይትብል ስክሳይ ትኸውን። እወ፣ ይወጽእ እዩ። እምበር ያ ሓደ መዓልቲ ከዓ ንክሰርሕ ይሰርሕ ኣለዎ። ጽቡቕ ሓቢቢ፣ ዕላልና ናብ ምድምዳሙ ናብ መወዳእቱ እዩ። ይሰማዕ፣ ሶሪ፣ ይሰማዕ፣ ይሰማዕ ሲ እወ። ትሰርሕ ማለት እዩ እምበር ሕጂ ኮይኑ ዘሎ ከምዚ፣ እቲ ዘመናዊ ማለት እዩ። 100 ጓይላ ክወፅእ ከሎ፣ 1000 ጓይላ ክወፅእ ከሎ ሓንቲ ዘመናዊ ጠጥ። ሕጂ እቲ ሰብ ቀልጢፉ፣ እቲ ሰብ ዋላስ ረሲዕዎ ይፀንሕ። ከምዚ፣ ሓደ በራሕ ሰብኣይ ሲ ኣብ 1000 ኣፍሮ ፀጉሮም ድሕር ኣትዩ ኣይትርእዮን ኢኻ። ኣላሊኻ ስሒብካ ክትውፅኦ ማን ኣይትኽእል። ሕጂ ከምኡ ኮይኑ ሰብሲ ረሲዕዎ። ስምዐኒ እንዳ ሓቢቢ፣ ከምዚ እንዳልና ስጋዕ ኣብዚ በፂሕና እንዲና ክንዕልል ፀኒሕና። ኣብዚ ቀረባ ግዜ መዓልታት እውን ዘርጊሕካ ኣለኻ ደርፊ፣ በቶም ቲፎዞኻ እውን ደሓን ከመይ ከመይ እስከ ኣዕልለና ሓይሊ። ያ፣ ንሳ ከዓ ኣሰራርሓ ማለት እዩ። ኣይተሓዝለይ ትብል ኣርእስታ። ኣይተሓዝለይ ፍቕረይ፣ ኣይተሓዝለይ፣ ዋ፣ ተሓዝለይ ናተይ፣ ኣይተሓዝለይ። ለዋሂኺ ከም ርግቢ፣ ከምታ ወቕዋቕ ወላዲት፣ ንዕዳ ኣይትጨክኒ፣ ሃበ ሃቢ፣ ሃበ ሕደግ፣ ሓሳ ሓሳ። ግጥሚ ባዕለይ ገይረዮ፣ ዜማ ከዓ ግርማ ዳዊት ዝበሃል ሙዚቀኛ ኣሎ። እሱ ገይርዋ ማለት እዩ። ያ፣ ከምዚ ትመስል ኣሰራርሓ፣ ከምቲ ኩለን ዝነበርኩ ዝነበርኩም እዩ እቲ ፕሮሰስ። ናይ ብሓቂ ፅቡቕ ኢኻ ክትዕለኒ ፀኒሕኻ። ኣነ ዝነበረኒ ሕቶታት ኣዕሊልካኒ፣ መሳጢ፣ ደስ ዝብል፣ መሃሪ፣ ኩሉ ነገርካ መሲጥኒ ውዒሉ ኣምስዩ ማለት እዩ ሓቢቢ። ኣብ መወዳእታ እዚ ክብሎ ኣለኒ ትብል ነገር ተለካ፣ ንሕርሱ ዘይብልካ ከዓ ምስጋና ከፍቅደልካ ሓቢቢ። ያ፣ ክብሎ ዝደሊ እኮ፣ ብፍላይ ኣብዚ ሕጂ ግዜ ክስታይ ዘሎ እቶም ከማይ፣ ሓንቲ እታ ምሕጋዝ ማለት እዩ። እቲ ከምዚ ቻነል ዘለዎም ወይ ዓቕሚ ዘለዎም ገለ ብፍሉይ ተውህቦ ዘለዎም ሰባት ማለት እዩ። እታ ዝነበርኳስ ይፈልጣ እያ፣ ነታ ነይረ ገለስ ይፈልጥ እየ። ሕጂ ብጣዕሚ ተውህቦ ዘለዎም መንእሰያት ክንዳይ ዝኾኑ ገለ ንኣሽቱ ገለ ኣለዉ። ክወፁ ዝኽእሉ። ብፍሉይ ሲ ከምኡ ኣለልዮም ገለ ተዝሕግዝዎም ይብል ኣነ። ፅቡቕ እዩ። ለበዋ እዩ እዚ። ነቶም ዓቕሚ ዘለዎም ሰባት። ኦኬ። ግድን ሰብ ቻነላት ገለ ዘይኮነስ ዓቕሚ ዘለዎም ሰባት ዝኾነ ክሕግዝዎም ማለት እዩ። በርከስ ኣለዎም፣ ዘለዎም ማለት እዩ፣ ብቕዓት ዘለዎም ልክዕ እዚ ሰኣን ዓቕሚ ተደቂሶም ክሳብ ገለ። ምስጋና እዩ እሞ ተሪፍካ። ያ፣ ምስጋና ብዙሓት እዮም። ሰብ ክርስዕ ይኽእል እየ ገለ ዘረባ ንዓይ ብዙሕ ሰብ ሓጊዝኒ። ብፍሉይ ግን ኩሎም ክሳብ እዛ ሕጂ ሰዓት ብኤዲት ብካሜራ ገለ ምሳይ ክሕግዙኒ ብሓደ ንሰርሕ ዝፀናሕና ማለት እዩ። ሙሴ በረኸት ካሜራማን ማለት እዩ፣ ሆየ ስቱድዮ። ብጣዕሚ የመስግኖ። ዓወት ስዩም፣ ኤዲተር ናሆም ደበሳይ፣ ከምኡ እውን ክሊፕ ክሰርሕ ከለኹ ብጣዕሚ ዝሓገዙኒ ብሞራል ብዝኾነ ብንዋዲ ገለ ዝሕግዙኻ ማለት እዩ። ከምኡ እውን ድምፃዊ ኤፍሬም ታደሰ ዓከይ ማለት በልካ ብጣዕሚ የመስግኖ ንዕኡ ብጣዕሚ። ከምኡ እውን ኤር ፓወር ኣብ ስዊዝ ኣብ ዝኸድኩሉ፣ እሱ እውን ደራፊ ኤር ፓወር ማለት እዩ። ብዙሕ ብገዛ ብገለ ብዙሕ ነገር ሓገዘኒ ማለት እዩ። ከምኡ እውን ዳደጀን ዝበሃሉ ፋሚሊ ኣብ ስዊዝ ክሊፕ ክሰርሑ ከለዉ ብጣዕሚ ዘሸገርናዮም ኣብ ገዝኦም ማለት እዩ። ስራሕ ነይርዎም ገለ ግን ንዕኡ ሸለል ኢሎም ዝሓገዙና ገዛ ዝሃቡና ማለት እዩ። ከምኡ እውን ንኩሎም ፋሚሊ ናተይ ብሓፈሻ ብምልኦም፣ ብፍሉይ ከዓ ናተይ ደርፊ ሲ ግዜ ሂቦም ዝሰምዑለይ ህዝቢ ማለት እዩ። ብጣዕሚ ከመስግኖም ይደሊ ማለት እዩ። ንኩሎም ኣብ ዝኾነ ዓይነት ሰብ። ንሕና እውን ዕድሜና ኣኽቢርካ ነቲ ዝሓለፍካዮ ተመክሮ። ያ፣ ብፍሉይ ድማ ንዓኹም ጋሻኹም ስለ ዝገበርኩምኒ፣ ፍሉይ ዓዲምኩም ኣኽቢርኩም ጋሻኹም ስለ ዝገበርኩምኒ ብልቢ የመስግን ማለት እዩ። ምስ ህዝቢ ስለ ዘራኸብኩምኒ። ክገርመካ ከዓኒ ሲ ዳርጋ ዝበዝሑ ብዕድመ ዓበይቲ እዮም። ንመጀመርታ ግዜ ኢና ንዓኻ ወዲ 23 ዓመት ኣምፂናካ። ኣነ ከዓ ካባኻ ንእስ ቬንት ገይረ ኣለኹ 20 ዓመት ተረዲኻኒ። ስለዚ ኩሎም ነምፅኦም ዓበይቲ ኣሕዋትና እዮም ነይሮም። ሕጂ ዝነኣሸ ንዓኻ ኣምፂናልካ ኣብ ታሪክ ናይ ተመዝጊቡ እዩ ማለት እዩ። ኣዝየ ዘድንቐካ፣ ኣዝየ ዘኽብረካ፣ እቲ ልቦናኻ፣ እቲ ብቕዓትካ፣ ኣተሓሳስባኻ፣ እቲ ራእይኻ። ስለዚ ብሽመይን ብሽም ናይ ክሩ ናይ RTV መጻኢኻ መዓር ሰናይ ኩሉ ክኾነልካ ይምነይ ማለት እዩ። ኣብ ካልእ መዓልቲ ኣብ ሓደ ከተማ ስለ ዘለና ሓድሽ ምዕባለታት ክመጽእ ከሎ ተራኺብና ክንዕልል ኢና። ስለዚ የቐንየልና፣ ኣዚና ኢና ነመስግነካ ሓቢቢ። ሓባይብና፣ ከምዚ ክትሰምዕዎ ዝጸናሕኩም ኣብነታዊ መንእሰይ ንብዙሕ መስገደላትን ሽግራትን ሓሊፉ ነብሱ ክኢሉ ካብ ወዲ 16 ዓመት ክሳብ ወዲ 23 ዓመት እሞ ካብቶም ኣለውና ኢልና ንኡሳን ንምክሓሉ ሓደ ዳዊት ክነዕልሎ ጸኒሕና። ምትብባዕኩም ኣይፈለዮ። ኣብቲ ዝመጽእ ኩሉ ነገር ንዕኡ ሓገዝኩም ምትብባዕኩም ኣይትፍለይዎ። ንዝመጽእ ግዜ ከዓ ዝተፈለየ ዕላልን ጋሻን ሒዘልኩም ክሳብ ዝመጽእ ሰሰናዩ ጠጥዑሙ ንዓኹም ይምነየልኩም። ባይ ሓባይብና።